ግዜ ግዜ ነማር፣ ንቕሓትና ይበርኽ፣ ሕመቕና ከይስዕርር፣ ኢህን ሚህን ንበላ ብሎት ምስጢር። ፍቕሪ ንጫጭሕ ንኺድ ብማዕረ፣ ማዕዳይ ንጋደፍ ልቡ ንዘትረረ። ዘይከውን የለን ኩርኳሕ ክኸውን እዩ፣ ነበርያ ነበር። ርሑቕ ነማዕዱ ንፍለ ንመሚ፣ ብርጉም መንፈስ ሰጎምታ ስጉሚ፣ ብዘብረኽርኹ ኣይንተዓሾ፣ ታሪኽ ትማሊ ንፈታትሾ። ኣንፈት ነማእዝን ብሕሉፍ ከይተጸባጸብና፣ ሓሳብ ነተርንዕ ንበሃሃል ክሕሸና መጻኢና። ምትሕግጋዝ ሰረተባሊ መለለይና፣ ሓይሊ ሓይሊ ሳነ ፍቕሪ ኣድማስ ስሕበት ሕልፍን ትርፍን እዩ። ኤሪትራዊ ማለት ጽቡቕ ፋል ንመነ ብልቢ ንሳነ ክንበጽሖ ኢና ጠፈር እንተኾነ። Underestimating these Iran-backed Houthi rebels in Yemen. They say that they are capable, they are well armed. For that. Bridge project aims to facilitate cross-border payments between participating central banks and commercial banks. Abroad. PGII was born. The European Union is contributing 300 billion through Global Gateway and ሰሚዐ ዘለኹ ምስ ኤርትራ፣ ምስ ናይ ኤርትራ መንግስቲ ማለት እዩ። ውዕል ጌርካስ፣ የኦሮሞ ተረኛው መንግስት ከትግሬው ተረኛ መንግስት ወስዶ ፌዴራሊዝም አለ ካለ እኔ ላይ ይቀልዳል። ፌዴራሊዝም የለም፣ ውሸት ነው። እዚህ ልክ ግን በኢትዮጵያ ውስጥ የሚፈጠርን ቀውስ ኤክስፕሎይት ለማድረግ ዌል ፖዚሽንድ ሆኖ በቃ ተስተካክሎ የሚጠብቅበት ሁኔታ ለምን ተፈጠረ? በዚህ ልክ ኢትዮጵያ ውስጥ ብዙሕ ግዜ ህዝብታት ምእንታ ሰላም ክረኽቡ፣ ዲሞክራሲ፣ ልምዓት ንኸውሕሱ እዮም ናጽነት ዝምነዩ። ኤርትራ ሃገር ካብ ትኸውን፣ ርግጽ እዩ፣ 30 ዓመት ተቓሊሱ ህዝቢ ኤርትራ። እከለ ወዲ ከበሳ እዩ፣ እከለ እስላማይ እዩ፣ እከለ ክስታናይ እዩ፣ እከለ ወዲ ኣውራጃ እከለ እዩ፣ እከለ ወዲ ቀቢላ እከለ እዩ፣ ካሊእ ይትረፍ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሪ ትምኒተይ እዩ። መጀመርያ ርሑስ ዒድ ኣልኣድሓ ኣልሙባረክ ንኹሎም ኣመንቲ ምስልምና ደቂ ሃገርና ኤርትራውያን፣ ከምኡ እውን ኣመንቲ ምስልምና ኣብ ኩሉ ኩርናዕ ዓለም ንትነብሩ ክብል ይደሊ። ከምኡ ድማ ርሑስ ቀዳመ ሰንበት እናበልኩ ናይ ሎሚ ትሕዝቶና ክንርኢና። ሎሚ ሰፊሕ ዝኾነ ትንተና ክህልወና እዩ። ብዙሕ ሓበሬታታት፣ ብዙሕ ዝንቀሳቐስ፣ ብዙሕ ሓደሽቲ ዝፍጸሙ ኩነታት ክንርኢና። ኣብ ቀይሕ ባሕሪ ዘጋጥም ዘሎ ዓብዪ ኣቓልቦ ናይ ዓለም ደጊሙ ክስሕብ ጀሚሩ ኣሎ። ኤርትራ ድማ ብኸምኡ ኣብዚ ኩነታት እዚ እንታይ መኽሰብ ወይ እንታይ ክሳራ ከጋጥማ ይኽእል? G7 ዋዕላ ተሸፊኑ ድሕሪ ካሜራ ኣናላይዝ ክግበር ምስ ጀመረ ድማ ባእሲ ናይቶም ወገናት ክረአ ጀሚሩ ኣሎ። ኤውሮጳ ሕብረት ድሕሪ ጥልያን፣ ምስ ጥልያን ተላጊቡ ኣብ ኣፍሪቃ ክገብሮ ዝደሊ ክገልጽ ጀሚሩ ኣሎ። ስዑዲ ዓረብ ምስ ቻይና ጌራቶ ዘላ ክንርኢና። ኣብ ጎረቤትና ዝበሃል ዘሎ ድማ ሰፊሕ ኣርእስቲ ክህልወና እዩ፣ ናብ ኤርትራ ዘቕንዐ እዩ። ኩሉ ድማ ብኩሉ መኣዝን ክንሪኦ ክንፍትን ኢና። ላይክ ግበሩ፣ ስፖርት ግበሩ፣ ኮሜንት ድማ ግደፉ። ሕጂ ግን ምሳይ ጽንሑ፣ ሰናይ ምክትታል እናበልኩ መጀመርያ በዚ ናይ ኤውሮጳ ሕብረት ናይ ቢዝነስ ዲል ዝገበርዎ ክንጅምር ኢና። ድሕሪኡ ኣብቲ ናይ ጥልያን ዝገበረቶ፣ ፕራይም ሚኒስተር ሜሎኒ ዝገበረቶ ክናቱ ኢና። European Commission, Ursula von der Leyen. Ursula, the floor is yours. Thank you very much, dear Giorgia, Prime Minister Meloni, and President Biden. So I recall very well that it has been 2 years since we started this initiative, and it was in the wake of the pandemic. It was at a time where we had ኤውሮጳዊ ሕብረት ኣብ ዝሓለፈ ቅድሚ 2 ዓመት ኣቢሉ ናብ ኣፍሪካ ተወዳዳሪ ኮይኑ ንኽመጽእ ሓደ ዓቢ ናይ ኢንቨስትመንት ዩሮፒያን ጌትዌይ ዝብል ስም ዝሃቦ ናይ ኢንቨስትመንት ፕሮጀክት፣ ብዙሕ ገንዘብ ኢንቨስት ክገብር ከም ዝደሊ ሓሳብ ኣንቂዱ ነይሩ። ከምቲ ዝድለ ግን መብዛሕትኡ ግዜ ዘረባ እምበር ኣብ ተግባር ዘይረአ፣ ልክዕ ከምቲ ናይ ኣሜሪካ ብፍላይ ናብ ኣፍሪቃ ዘቕንዐ ኢንቨስትመንት ወፍሪ ፕሮጀክት ገለ ክብሉ ከለዉ ዝበዝሐ ክፋሉ ንፖለቲካዊ ሃልኪ፣ ጽቡቕ ሽም ንምርካብ፣ ንምትላል ዝገብርዎ ደኣ እምበር፣ ብናይ ፖለቲካ ቋንቋ ድማ ሊፕ ሰርቪስ ይብልዎ፣ ንመልሓስካ ንምጽባቕ ዝግበር ደኣ እምበር ናብ ኣፍሪቃ ዕቱብ ዝኾነ ስራሕ ክገብሩ ይተራእዩን። ሕጂ እውን እንተኾነ ኣብ G7 ሓደ ካብቲ ኣገዳስነት ዘለዎ ዝተባህሉ ወከልቲ ናይ ኣፍሪቃ ተዓዲሞም እቲ ጉዳይ ጥልያን ኣንቂዳቶ ዝነበረት ጥልያን ምስ ኣፍሪቃ ዝገበረቶ ኤውሮጳ ሕብረት እውን ነቲ ዝነበሮ ብዝለዓለ ክሰርሓሉ ከም ዝደሊ እዩ ዝገልጽ ዘሎ። እቲ ሕቶ ብኸመይ መዓስ ንጹር ዝኾነ ጋይድላይን ስለ ዘይብሉ ግን እስከ ንስማዓያ። The energy crisis because of the war of aggression of Russia in Ukraine, and we had a food crisis. And this was the time where we joined forces and said we need a major investment program for infrastructure abroad. PGII was born. The European Union is contributing 300 billion through Global Gateway, and it's fantastic that we have the Mattei Plan now also joining. We wanted to create an alternative, an alternative for this infrastructure investment. And it is not only the financial firepower that is impressive, but PGI is sustainable. It's good for So እንታይ እያ ትብል ዘላ ብሕፅር ዝበለ እንተሪናያ እታ ሰርክል ኣብቲ መን ኣሎ መን ተዓዲሞም ኣሎ ኣብዚ ተሪኻ ባንኪ ልምዓት ኣፍሪቃ ኣሎ፣ ወርልድ ባንክ ኣሎ፣ ብዙሓት ዓበይቲ G7 መራሕቲ ኣለዉ። ኩላቶም ኣብ ቅድሚኦም ዝግበር ዘሎ ኩነታት እዩ። ባይደን እቶም ካልኦት ዓበይቲ መራሕቲ ናይ ዓለም ዝበሃሉ ኣብቲ ጣውላ ኣለዉ ማለት እዩ። እቶም ካልኦት ድማ ኣብ ድሕሪ መጋረጃ ክህልዉ ይኽእሉ። So እንታይ እዩ ዝበሃል ዘሎ ኣብቲ PGI ድዮም ወላ ግሎባል ጌትወይ ድዮም ኢሎሞ፣ whatever እቲ ሽም፣ ከም ኢንቨስትመንት ናብ ኣፍሪካ ልዕሊ ኩሉ ኤውሮፓ ምስ ራሻ ብዝተፈጥረ ኩነታት ነዳዲ ፀገም እውን ስለ ዘጋጠማ ብተመሳሳሊ እውን ናይ መግቢ ፀገም እውን ስለ ዘጋጥም ዘሎ ኣፍሪቃ ድማ ብዙሕ እቲ ንግሪን ንሓምላይ ፀዓት ዘድሊ ማዕድናት ኣብ ከርሲ ኣፍሪቃ ስለ ዝርከብ ንሕርሻ እንተርኢና እውን ከባቢ 60% ዝሕረስ ናይዚ ሙሉእ ዓለምና ናይዛ ፕላኔት ንነብረላ ዘለና ከባቢ 60% ናይቲ ዝሕረስ፣ ኖ፣ ከባቢ 40% ናይቲ ዝሕረስ ኣብ ኣፍሪካ ካብ 40 ክሳብ 60ታት እዩ ዘሎ እቲ ፊገር። ትክክለኛ ቁፅሪ እቶም ሒዝኩሞ ዘለዎም ሃቡና ኣብዚ ኮሜንት። ስለዚ ኣፍሪካ ንመግቢ ውሕስነት መግቢ ናይ ዓለም ንምርግጋፅ እቲ ዝሰብሐ መሬትን እቲ ዝበለፀ መሬትን ዘለዋ ኣፍሪካ እያ። እንተኾነ ዝጠመየ ህዝቢ ህዝባ እውን ክትዕንግል ኣይከኣለትን። ንዓለም ሙሉእ ክዕንግል ዝኽእል መሬት እንከለዋ ህዝባ እውን ክትዕንግል ዘይከኣለት። ስለዚ እቲ ኢንቨስተርስ ኣብዚ ቦታ እዚ መፂኦም ብኸመይ ክጥቀምሉ ከም ዝኽእሉ ምስ ኤውሮጳዊ ሕብረት ከም ዝተመያየጡ እዩ ዝረአ ዘሎ። ነዊሕ፣ ኣነ እኳ ከምዚ ብላብላ ዝዓይነቱ ዘረባ እዩ፣ ጭቡጥ ዝኾነ ነገር ስለ ዘይብሉ። Impressive, but PGI is sustainable. It's good for the planet, but it's also good for the country's finances, if I may say so. This combination makes our offer different to others. Important is that we want to bring long-lasting benefits to the local economy of our partners. And of course, we need the strength of the private sector. So, and therefore it's wonderful that you are here tonight. The PGII is designed to support basic ከም ንሪኦ ዘለና እዚ ተወዳዳርነት ናይ ኤውሮጳ ብደረጃ ኣፍሪካ ንምውሓስ እዩ። ግዜ እንተረኺበ ክምለሳ ክፍትን እየ። ከምዚ ናይ ቁጠባ እቲ ዝለዓለ ኣተኩሮ ናይቲ G7 ዝነበረ ድማ ኩናት ናይ ዩክሬን ከም ዝኾነ ንዑ ዝምልከት ቀዳምነት ተዋሂብዎ ከም ቀዳማይ ኣጀንዳ ብዙሕ ስምምዓትን ምፍርራማትን ተገይሩሉ ኣሎ። ኦኬ፣ ኣብ ድሕሪ መጋረጃ ዘጋጠመት ቬሪ ኢንትረስቲንግ ስቶሪ ወፂኣ ኣላ። ኣብዚኣ እስከ ረእይዋ እዚኣ። Smiles, bear hugs, even some birthday celebrations. G7 leaders may have put on a show of unity this week, but it was not all la dolce vita. While the G7 was united on Ukraine, it seemed very divided on abortion rights. The word abortion was omitted from this year's statement, and reports suggest that it was Italy's doing. So, ኣብ መንጎ መራሕቲ ኤውሮጳ በርዝደይ ከብዕሉ ዶ ካልእ ናይ ዩክሬን ክፈራረሙ ዶ ብዙሕ ካሜራ ኣብ ልዕሊ ካሜራ ቅድሚ ካሜራ ዝግበር ስራሓት ነይሩ እዩ። ኣብ ድሕሪ መጋረጃ ግን ሓንቲ ካብቲ ኣብ መንጎ ፈረንሳን ኣብ መንጎ ጥልያንን ብፍላይ ፕሬዚደንት ማክሮንን ጆርጂያ ሜሎንን ከም ዘይቃደዉ ካብ ነዊሕ እንዲ ዝፍለጥ ኣብዚ ውራይ ድማ ዘጋጠሞም ኩነታት እስከ ንርአ። Not seem to go down well with the group, with French President Macron and Italian Prime Minister እታ ቀንዲ ዘባእሰቶም ድማ ኣቦርሽን ራይት ወይ ድማ እዚ ምንፃል ናይ ጥንሲ ዝብል ኣርእስቲ እዩ። ከም ኩልና ንፈልጦ ጥልያን ሓንቲ ካብተን ብምንቁልቋል ናይ ህዝቢ ናብ ሓደገኛ መንገዲ መኣዝን ትኸይድ ዘላ እያ። ኢሎን ማስክ ብተደጋጋሚ እውን ገለ ካብ ዝሓበሮም እዩ። ህዝቢ ጥልያን ኣይወልድን እዩ ዘሎ። ስለዚ ጆርጂያ ሜሎኒ ከም ኮንሰርቫቲቭ፣ ከምቶም ዓቃባውያን የማናውያን ስለ ዝኾነት፣ ከምኦም ድማ እቶም ናታ ፓርቲ ድማ እዚ ናይ ክርስትያናዊ ስድራ ዘለዎ ሓዳርን ቆልዑትን ዝድግፍ ፓርቲ እውን ስለ ዝኾነ፣ እቲ ኣቦርሽን ዝበሃል ቁፅፅር ክገብሩሉ፣ ዶናልድ ትራምፕ እውን ብተመሳሳሊ እዚ ምንፃል ጥንሲ ገደብ ክግበረሉ፣ ምክንያቱ ከም ምንፃል ጥንሲ ተባሂሉ ንደቂ ሰባት ፕሮፓጋንዳ እናገበርካ ካብ ጠቕላላ ካብ ቆልዑት ንምህዳም ዝተገበረ እዩ ዝብል ኣይዲዮሎጂ እውን ስለ ዘሎ፣ ኣብዚ እዋን እዚ ጆርጂያ ሜሎኒ ኣብቲ ዝግበር ዝነበረ ናይ ስምምዓት እታ ናይ ኣቦርሽን ራይት፣ ናይ ምንፃል ጥንሲ መሰል ዝብል ኣብታ ጉዳይ እቲያ ምስ ፈረንሳ ከም ዘይተሰማምዑ፣ ኣብታ ጉዳይ እቲያ ድማ እቲ ናይ ጉዳይ ናይ ኣቦርሽን ራይት ክፀሓፍ ከም ዘይከኣለ ንዑ ዝገበረት ድማ ጆርጅያ ሜሎኒ ምዃና እዩ ዝንገር ዘሎ። ናይ ፈረንሳ ድማ ካብቶም ፀገማውያን ወይ እውን ካብቶም ብፍላይ ናይ ግብረ ሰዶምን ናይ ገለን ዝያዳ ዘተባብዑ፣ ንበዓል እሱ እውን ከምኡ እዩ ስለ ዝበሃል፣ ኣብዚ ጉዳይ እዚ ክሰማምዑ ይከኣሉን። ዘይምስምምዖም ግን ኣብ ድሕሪ መጋረጃ ጥራይ ኣይኮነን፣ ኣብ ቅድሚ ሰብ እውን ተራእዩ። Mr. Meloni even having a spat over it. Our next report brings you the details. እዚኣ ስእሊ ረእይዋ። If looks could kill, this would be it. እዚኣ ስእሊ እዚኣ ኣብዚኣ እንተሪኹማ እዚኣ ብጣዕሚ ንብዙሕ ሰብ ዘገረመት ቫይራል ኮይና ዝነበረት እያ። ኣብ መንጎ ጆርጅያ ሜሎንን ማክሮንን ዘሎ ዘይምቅዳው ሕጂ ዝጀመረ ኣይኮነን፣ ነዊሕ ዝገበረ እዩ። እንታይ እዩ ዘየሳንዮም ነዞም ክልተ ሰባት? ካብ መኣስ እዩ ዝጅምር ፀገም ናይ ጥልያን ፕራይም ሚኒስተር ጆርጅያ ሜሎኒ ምስ ፕሬዚደንት ናይ ፈረንሳ ማክሮን፣ ብፍላይ ኣብዚ እዋን እዚ ድማ እዚ G7 ከ እንታይ እዩ ኣለዓዒልዎ? እስከ ንስማዕ። ቅድሚኡ ግን ሓንቲ ባክግራውንድ። If looks could kill, this would be it. ኣብዚ ዝጅምር እቲ ናይ ክልቲኦም ዘይምስምማዕ። እዛ ቪድዮ ድማ ንስማዓያ፣ ናይ ብሓቂ ዘገርም እዩ። Questo si chiama franco CFA. È la moneta coloniale che la Francia stampa per 14 nazioni africane, alle quali applica il signoraggio e in forza delle quali sfrutta le risorse di queste. እዚኣ ጆርጅያ ሜሎኒ ገና ኣብ ፖለቲካዊ ስልጣን ከይመፀት ከላ ኣብ ምርጫ ዝገበረቶ፣ ኣብቲ ግዜ ምርጫ ዝተዛረበቶ እዩ። እዚ ዘርእየኩም ዘለኹ ኢላ እቲ ባጤራ ሒዛቶ ዘላ ብኢዳ፣ እዚ ባጤራ ናይ ፈረንሳ እዩ። እዚ እቲ ኣብ ግዜ መግዛእቲ ዝጥቀምሉ ዝነበሩ ባጤራ ናይ ፈረንሳ እዩ፣ ፍራንካ ዝበሃል። ኣብ 14 ሃገራት ናይ ኣፍሪቃ ድማ ከም መዐቀኒ ናይ ቁጠባኦምን መትሓዚ ናይ ሃብቶምን ከም ናሽናል ሪዘርቭ ከረንሲ ዝጥቀምሉ እዩ። እዚ ባጤራ እዚ ንባዕላ ፈረንሳ ዘይትጥቀመሉ እዩ። ኣብ ፈረንሳ በዚ ወረቐት እዚ ዝኾነ ክትገዛ ኣይትኽእልን ኢኻ። ምኽንያቱ ዩሮ እዮም ዝጥቀሙ። በቲ ናይ ቀደም ግዜ መግዛእቲ ገይሮም ግን ን14 ሃገራት ኣፍሪካ ንምምዝማዝ ጸጋታተንን ሃብተንን ትጥቀመሉ፣ ኤክስፕሎይቴሽን ናይ ሪሶርስ እትጥቀመሉ ነጥቢ ምዃኑ እያ ትገልጽ ዘላ። እዚ ሓደ ካብቲ ነቲ ብዝተኻእለ ከም ሓንቲ መራሒት ናይ ኤውሮጳ እዛ መልእኽቲ እዚኣ ኣብ ልቢ ብዙሓት ኣፍሪቃውያን ዝኣተወት እያ ነይራ። ንፈረንሳ ትገብሮ ዘላ ምዝመዛ እዚ ትሪእዎ ዘለኹም፣ ንኣብነት ትቐጽል፣ ሓንቲ ሃገር ክትጠቅስ እያ። Questo è un bambino che lavora in una miniera d'oro in Burkina Faso. Il Burkina Faso è una delle nazioni più povere del mondo. Per il Burkina Faso, che ha l'oro, la Francia stampa moneta coloniale. In cambio እዚ ንሪኦ ዘለና ድማ፣ እዚ ትሪእዎ ዘለኹም ቆልዓ እዩ። ኣብ ቡርኪና ፋሶ፣ ኣብቲ ናይ መዐደኒ ጎዳጉድ ናይ ቡርኪና ፋሶ፣ ናይ ወርቂ መዐደኒ ኣብኡ ዝሰርሕ እዩ። ብውሑድ ገንዘብ እናተመዝመዘ እቲ ሃብቲ ብፈረንሳ ዝዝቆቕ ዘሎን ዝምዝመዝ ዘሎን ሕብረተሰብ እዩ። እዚ ቅድሚ ፈረንሳ ካብ ቡርኪና ፋሶ ከይተሰጎጎት ከላ፣ ካፒቴን ኢብራሂም ትራውረ ኣብ ስልጣን ከይመፀ ከሎ ዝተዛረበቶ እዩ። ኣይ ቲንክ ከም መቐፀልታ ናቱ ድሕርቲ ፈረንሳ ካብቲ ሃገር ምስ ተሰጎገት እውን ዲፕሎማስያዊ ዝምድና ጥልያን ምስዘን ሃገራት እዚኣ ክትጅምር ከም ትደሊ ገሊፃ ጥራይ ዘይኮነስ ልኡኽ ናታ ሰዲዳ ነይራ። ስለዚ ኣብ መንጎ ፈረንሳን ኣብ መንጎ ጥልያንን ዘይምርድዳእ ኣሎ። እሱ ጥራይ ግን ኣይኮነን፣ ብዙሕ ኣለዎም ዘይረዳድኦም። እስከዚኣ መን ወዳያ ካልእ ክበኩም እየ። In cambio pretende che finiscano nelle casse del tesoro francese il 50% di tutto quello che il Burkina Faso esporta. እዚ ድማ ነፍሲ ወከፍ ሃብቲ ናይቲ ሃገር ካብ ዝኾነ ዘቂቖም ዘውፅዎ እቲ ሃብቲ 50% ኣብ ባንክታት ናይ ፈረንሳ ተኣኪቡ ዘሎ እዩ። ልዕሊ እዩ 50%፣ ኣፍሪቃውያን መራሕቲ፣ ነቲ ሃብትኹም ፅቡቅ ጌርኩም ከተካውንዎ ስለ ዘይትኽእሉ ንሕና ክንሕዞ ኢና ኢላ ፈረንሳ ገንዘቦም ወሲዳ ሃብቲ ናቶም ኣብ ባንክታታ ጌራ ኢንቨስት ጌራ ቢልዮናት ንዓመታት ክትክዕብ፣ ንዓመት ክሳብ 500 ቢልዮን ምዝመዛ ከም ተካይድ ዝነበረት እዩ ዝንገር። ናይ ቀደም መራሒ ናቶም ድማ ዝበለ እዩ፣ እዚ ሃብቲ እዚ እንድሕር ተኣልዩ፣ እዚ ምዝመዛ ናይ ፈረንሳ ጠጠው እንድሕር ኢሉ፣ ፈረንሳ ቀዳማይ ዓለም ዘይኮነ ሳልሳይ ዓለም እያ ክትከውን ኣብ ቅልጡፍ ግዜ ብምባል ዝገለጾ ዛንታ እውን ኩሉ ሰብ ዝዝክሮ ኸውን። Porta. L'oro che questo bambino si infila in un cunicolo per tirare fuori finisce per lo più nelle casse dello Stato francese. Allora la soluzione non è prendere gli africani e spostarli in Europa, la soluzione è liberare l'Africa da certi europei che la sfruttano e consentire a queste persone di vivere di quello che hanno. Questo ሰሚዕኩማ ዶ? ስለዚ እዚ ካብ ኮነ እቲ መፍትሒ ንስደተኛታት ኣብ ኤውሮጳ እናምጻእኻ ኣብዘን ሃገራት ኣዚል እናሃብካ ምንባር ዘይኮነ፣ ኣፍሪቃውያን ናብ ዓዶም ብናጽነትን ብሓርነትን ንክነብሩ ምዝመዛ ናይ ፈረንሳ ጠጠው ክብል ክኽእል ኣሎ ብምባል ንማክሮን ኣብ ገጹ ዝሃረመቶ እዩ። ኣብ ካልእ ግዜ እውን ኣብ ሊብያ ዝገበሮ፣ ጥልያን ምስ ሊብያ ጽቡቕ ዲል ገይራ ናይ ነዳዲ ቃዝ ብመስኖ ከተምጽእ እናበለት ከላ እዮም እቶም ናይ ፈረንሳን ናይ ዓዲ እንግሊዝን ንገዳፊ ቀቲሎሞ። ስለዚ ናይዚ እውን ቂምታ ናይ ጥልያን ኣሎ። ጥልያን ብብዙሕ መንገዲ በዘን ፈረንሳን ዓዲ እንግሊዝን ኣብ ኤርትራ ዘለውን ጌና ክዛረብሉ ኮንፊደንስ ስለ ዘይብሎም እምበር ካብ ኤርትራ ገይሮም ዘውፅዎምን ፅልዋ ናቶምን እቲ ናቶም ስራሕን ከመይ ገይሮም መዝሚዞሞ ይፈልጡ እዮም። ስለዚ ሜሎኒ ድማ ነዚ ካብ ምግላፅ እውን ትቁጠብ ኣይኮነትን። መቐፀልታ ናይዚ ድማ ኣብዚ ናይ G7 ዘራኸቦም ድማ Night of the G7 dinner in Brindisi. The setting was a Swabian castle. By the way, እዚ ቦታ፣ ኦኬ፣ እስከ ንቐፅል ደሓን። It was a grand affair with all the G7 leaders. But not all was well between these two. French President Emmanuel Macron. Absolutely not. ረይቦም ኣብዚ። ከመይ ገይሮም ቀዲሖሞም እቶም ካሜራ? ብፍጹም ከም ዘይፋተው እዞም ክልቲኦም መርኣዪ ናይቲ ኩነታት ኮይኑ ኣሎ ማለት እዩ። መዛረቢ ኣርእስቲ ኮይኑ ኣሎ። Exactly BFFs. They have long had a fraught relationship. They've clashed before over issues like migration in Europe. So ብሓፈሻ እቲ ኣዛራቢ ኣርእስቲ ዋላ እቲ ፖለቲካዊ ኣካይዳ ሓደ ካብቲ ዘዛርቦም ዘሎ ማክሮን ኣብዚ ሕጂ ዝተኻየደ ምርጫ ብሰፊሕ ከም ዝተሳዕረ፣ ብመን እዩ ተሳዒሩ? መሓዙታ ወይ ከዓ ፖለቲካዊ መርገፂ ምስ ናይ ሜሎኒ ብዝሰማምዑ እቶም የማናይ ክንፊ፣ የማናይ ክንፊ ኣሳ የማናይ ክንፊ ድማ ንዑ ፅቡቅ ገይሮም ስለ ዝሰዓርዎ ናቱ ሕርቃን እዩ ናብኣ ከውፅእ ፈቲኑ ወይ እውን ኣብዚ G7 ኮይኑ ፖለቲካዊ ስቴትመንት ክገብር ደልዩ ፈቲኑ ብምባል እቲ ባእሲ ናቶም ኣብቲ ድሕሪ መጋረጃ ጥራይ ዘይኮነስ ብወግዒ ኣብቲ ኣኼባ እውን ከም ዝተራእየ እዩ ዝንገር ዘሎ። ብሓፈሻ ውሽጣዊ ፖለቲካዊ ክርፍስ ብፍላይ ድማ ንረብሓን ንቁጠባን ዝምልከት ድማ ኣብ ሓደ ገጽ ከም ዘየለዉ ዘርኢ ኩነታት እዩ። So much about this one። ሕጂ ናበይ ክንከይድ ኢና? ኣብቲ main important things ኣብ ዞባና፣ ኣብ ዞባና ማለት ኣፍሪቃ ዘይኮነ ኣብ ከባቢ ቀይሕ ባሕሪ ክንከይድ ኢና። መጀመርያ let's start with this one very interesting story ኣብ ሶሻል ሚድያ ዝዘውር ዘሎ። World is underestimating these Iran-backed Houthi rebels in Yemen. They say that they are capable, they are well armed, and what is currently happening in the Red Sea and the Gulf of Aden is unprecedented and unlike anything they've seen before. So ኣሜሪካ ከምኡውን ምዕራባዊ ሚድያ ሑቲ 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 ክብል ድሕሪ ምጽናሕ ጠቕላላ ትም ኢሉ፣ ጠቕላላ ካቨር ኣይገብሮን እዩ ዘሎ። እዚ ኸኣ ኣጀንዳ ናይ ኣሜሪካ እዩ። ኣሜሪካ ሓደ ቶፒክ ኣብ ሚድያ ብየማንን ጸጋምን ክወጽእ ተደልያቶ ክሳብ ዝሽትተካ እታ ኣርእስቲ ገይሮም እዮም ዓቕልኻ ዘጽብቡልካ። ክዝረብ ተዘይደልዩ ድማ ኩሉ ብፕላን ዝግበር ምዃኑ በዚ ኢኻ ትፈልጥ። ጠጠው የብልዎ። ሑቲ ጠጠው ስለ ዝበሉ ወይ መጥቃዕቲ ናቶም ጠጠው ስለ ዝበለ ኣይኮነን። እቲ ዝለዓለ ደረጃ ሶፊስቲኬሽን ዘለዎ መጥቃዕቲ የካይዱ ከም ዘለዉ ሕጂ ክትሪእዎ ኢኹም። ሪፖርት ናይ ኣሜሪካ እዩ እዚ። እንታይ እዮም ዝብሉ ዘለዉ? ሑቲ ንኣሜሪካ ብፍጹም ክትቆጻጸሮም ኣብ ዘይትኽእል ደረጃ ኣብጺሕዎም ኣሎ። እዚ ንዒቕካ ትኸዶ ወይ ከዓ ሸለል ኢልካ ትኸዶ ኣይኮነን ኢሎም። By the way ሓድሽ ሰሊኹ ዝወፀ ሓበሬታ እዮም ዝብልዎ ዘለዉ። ናይ ሑቲ ኬፓቢሊቲ ወተሃደራዊ ዓቕሚ ኣብዚ እውን ክጠቕሰልኩም እዩ። ናይ ብሓቂ ንኣሜሪካ ኣርዒዱ ዘሎን ኣብቲ ቦታ እቲ ድማ ዝኾነ ክትገብር ከም ዘይትኽእል እዮም ገይሮማ ዘለዉ። ንዒቕካ ዝረኣዩ ጥራይ ዘይኮኑሲ ሲሪየስሊ ኣሜሪካ ንዕኦም ጠጠው ከተብሎም ዓቕሚ ከም ዘይብላ እያ ፈሊጣ ዘላ። ንሑቲ ጠጠው ዘየበለት ከኣ ምስ ቻይና ውግእ ትሓስብ ኣላ። Wow, what a surprise! Captain, from Yemen where? Okay. Right to the same ship. Okay, thank you. Appreciate it. Completely innocent ship that was just hit by the Houthis today. So እንታይ ኢሉ ሰሚዕኩሞ ዶ? ኣብቲ ቴሌፎን ዝጸንሐ ምስኡሲ ወላ ሓንቲ ዘይገበረት መርከብሲ ይብል ኣሎ፣ ብሑቲ ተሃሪማ ኣላ ይብል ኣሎ። ወላ ሓንቲ ክገብሩላ ኣብ ዘይክእሉ ደረጃ በጺሖም ኣለዉ። ንባዕሎም ሃዲሞም ኣለዉ። ኣብዚ ቀይሕ ባሕሪ ዝግበር ዘሎ መጥቃዕቲ ብሑቲ። ምክንያቱ እንታይ ዓይነት ኣፅዋር በፂሕዎም ኣሎ እዩ ዝበሃል ዘሎ? ሃይፐርሶኒክ ሚሳይል። ሃይፐርሶኒክ ሚሳይል ድማ ብራዳር ናይ ኣሜሪካ ዲቴክት ዘይከውን፣ ነቲ ራዳር ናይ ኣሜሪካ ከሽክዕ ዝኽእል ዓይነት እዩ። ስለዚ ወላ ሓንቲ ክገብርዎም ኣይክእሉን እዮም። ሑቲ ድማ ሓደ ንእሽተይ ጥርናፈ ይስምዑ ሕጂ ብዛዕባኡ ቃና ናቶም ከም Used today. This is every day. How legitimate are their capabilities? Yeah, I think people undersell the ናይ ሑቲ ዓቕሚ ኣነኣኢስካ እዩ ዝረአ ኣብዚ ሚድያ ኢልዎ፣ ግን ኣዝዮም ሓያላት ምዃኖም እዩ ዝገልጽ ዘሎ ወተሃደራዊ መኮነን ናይ ኣሜሪካ። They're a legitimate terrorist organization, and they conduct attacks almost daily out here. 8 months ago, the average American would have had a difficult time telling you exactly who the Houthis in Yemen are. Since late last year, the Houthis have captured a ship, they have sunk a ship. So እንታይ ኢና ንርኢ ዘለና? ሑቲ ቅድሚ ዝተወሰነ ግዜ ሓደ ንእሽተይ ጥርናፈ ወላ ሓንቲ ዓቕሚ ዘይብሉ ንዒቕካ ክትገድፎ ትኽእል ወይ ከዓ ንዝተወሰነ ግዜ ገይሩ ክድቅስ ዝኽእል እዩ ዝመስሎም ነይሩ። በት እዚኦም ሑቲ ዝበሃሉ ኣዝዮም ሓያላት እዮም። ሓያላት ጥራይ ኣይኮኑን፣ ናይ ውግእ ሰባት እንድዮም። ሶም የመን ነዊሕ ታሪኽ እዩ ዘለዎም፣ ሓያላት ተወጋእቲ ህዝቢ እዮም። እሱ ጥራይ ግን ኣይኮነን። ሶፊስቲኬትድ ኣፅዋር ካብ ኢራን ይመፅኦም ኣሎ። ስትራቴጂካሊ እዚ ጉዳይ እዚ ድማ ብቐሊሉ ሑቲ ጥራይ ዝገብርዎ ኣይኮነን። ኢራን ብቐጥታ ትስለፈሉ ዘላ እያ። ምክንያቱ ኣሜሪካ ንኢራን ከተጥቅዓ ስለ ትደሊ ዘላ፣ ገና ኣብዚ ኩነታት ናይ ዩክሬን ከይተረጋገት ከላ፣ ኣብ ጉዳይ ናይ እስራኤል ናይ ቃዛ ከይተረጋገት ከላ፣ ፅቡቕ ገይሮም ከዳኽምዋ እዮም ዝፍትኑ ዘለዉ ነቲ ናይ ኣሜሪካ ፅልዋ። ሑቲ ድማ እቲ ዝበለፀ መንገዲ ናቶም እዩ። ስለዚ ብሑቲ ሶፊስቲኬትድ ኣፅዋር ናቶም ኢራን ናብኡ እናኣተዉ ነቲ ቦታ እቲ ኣሜሪካን ናታ መሻርክትን ቀይሕ ባሕሪ ክጥቀምሉ ከም ዘይክእሉ ገይሮሞም ኣለዉ። እዚ ኩነታት እዚ ብብዙሕ ትንተና ክንሪኦ ንኽእል ኢና። ኢቭን ኢትዮጵያ ብዛዕባ እዚ ክዛረቡ ጀሚሮም ኣለዉ። ፅንሕ ኢልና ክንሪኦ ኢና። ንኤርትራ ከ ብኸመይ ክፀልዋ እዩ ንዝብል ፅንሕ ኢልና ክንደ ንኣብነት እዛ መርከብ እዚኣ ሰኣን ዘድሕና ኣብቲ ቀይሕ ባሕሪ ከም ዝጠሓለት እዩ ዝንገር። ክንደይ መራኽብ ጥሒለን ኣለዋ ኣብኡ። ዋላ እታ ዓባይ መርከብ ነፈርቲ ኩናት ዝፀዓነት ኣይዘንሃወር ትበሃል ናይ ኣሜሪካ ካሪየር ወይ ከዓ ዓበይቲ ወታደራውያን ነፈርቲ ኩናት ዝፀዓነት መርከብ እውን ከም ዝተሃረመት እዩ ዝንገር። ስለዚ እቲ ሑቲ ዝበሃል በፂሕዎ ዘሎ ዓቕምን ብቅዓትን ካልእ ደረጃ እዩ ኮይኑ ዘሎ። ኣሜሪካ ፕሮስፐሪቲ ጋርዲያን ገለ ዝብል ሓደ ኪዳን ገይራ፣ ኣነ ቅድሚ ሕጂ ገሊፀልኩም ነይረ፣ በዓል ጀርመን ካብ ሓንቲ መርከብ ሰዲዶም 2 መዓልቲ ከይገበረ ጠያይት ወዲኣ ተባሂላ። ከምኡ ጥልያን እውን ሰዲዶም ነይሮም፣ ፈረንሳ ሰዲዶም ነይሮም፣ ኣይከኣልዎን። ኩሎም ኣቁሕቶም ጠርኒፎም ጠፊኦም ካብቲ ቦታ። Because these people are every day እዮም ቻለንጅ ዝገብርዎም ዘለዉ። ሕጂ ድማ ኣብቲ ከባቢ ባቤል መንደብ ኣይኮኑ ዘጥቅዑ ዘለዉ፣ ውሽጢ ህንዳዊ ውቅያኖስ ዘሎ ኩነታት እውን እዮም ዘጥቅዑ ዘለዉ። ምክንያቱ ነዊሕ ርሕቀት ዘለዎ ናይ መራኽብ ሚሳይላት እውን ወኒኖም ስለ ዘለዉ። They've also killed three sailors here in this region. ሰሚዕኩሞ ዶ? ሰለስተ ሴይለርስ፣ ሰለስተ ኣሜሪካውያን ወታደራት ከም ዝቐተለ። እዚ ኣይንገርን ነይሩ፣ መጀመርያ ተሓቢኡ ነይሩ። ሕጂ ግን ክዛረብሉ ጀሚሮም ኣለዉ። ስለዚ እዞም ሰባት እዚኣቶም ንኣሜሪካ ወላ ሓንቲ ክትገብር ከም ዘይትኽእል ደረጃ ኣብፂሖም ኣለዉ። Delivered from their friends in Iran, and they have no problem using it. I think our objective is to save lives, to put it very simply. No aircraft carrier has been busier in the last 5 years than the USS Dwight D. Eisenhower. Over 550 days of deployment within that span. This ship was deployed once again in October. It first arrived in the Red Sea in November. This word keeps coming up. This is unprecedented. The Houthis have decided to attack maritime. So ከም ንሪኦ ዘለና እዚኣ እታ ኣይዘንሃወር ትበሃል መራኽብ ነፈርቲ ኩናት ዝፀዓነት ዓባይ መርከብ እያ። ንሳ ኣብቲ ቦታ እቲ ርሒቃ፣ ካብቲ ጥቅኦም ርሒቃ ነብሳ እናተኸላኸለት። ቀንዲ እቲ ውግእ እንታይ እዮም ዝገብርዋ ዘለዉ? ንኣሜሪካ ኣብ መወዳእታ እዮም ዝብልዎ፣ ዓቕማ እዮም ዘፀንቅቕዋ ዘለዉ። ምክንያቱ ንክትከላኸል ብዙሕ ገንዘብ እያ ተጥፍእ ዘላ። ኣጥቂዓ ድማ ለውጢ ዘለዎ ነገር ኣይትገብርን እያ ዘላ። መመሊሶም ሓይሎም ይመፅዋ ኣለዉ። እቲ ኩነታት ናቶም ጠለብ ድማ እንታይ ነይሩ? ኣብ ቃዛ ዝግበር ዘሎ ደብዳብ ጠጠው ኣብሉ። I don't think ሕጂ እሱ ጥራይ ኣይመስለንን ጠለብ ናቶም። እንታይ ደኣ እቲ ጠለብ ናቶም ካብዚ ንላዕሊ ዝሰገረ እዩ ኣብዚ እዋን እዚ። ምክንያቱ እቲ ኩነታት እናቐፀለ ይኸይድ ስለ ዘሎ፣ ንሳቶም ድማ ኮንዲሽንስ ክቕይሩ እዮም። Of trade goes through the Red Sea itself, about 30% of the globe's container traffic. They've also decided to attack U.S. warships as well. We're the first ship targeted by an anti-ship ballistic missile. We're the first ship to shoot down an anti-ship ballistic missile in combat in history. So እዚ እቲ ሓደ ክኸውን ከሎ፣ ኣብ ዝሓለፈ እውን ካልእ ሪፖርት ሂበኩም ነይረ። ነቲ መራኽብ ኩናት ወይ እውን ነትን ወተሃደራዊ ዓቕሚ ናይ ኣሜሪካ ጥራይ ዘይኮኑ ዝፈታትኑ ዘለዉ፣ ሕሉፍ ሓሊፎም ነቲ ናይ ኢንተርነት ኬብልስ እውን ክበትክዎ ጀሚሮም ከም ዘለዉ፣ ብጣዕሚ ረቀቕቲ ከም ዝኾኑን ድሓርካ ረቂቕ ሓገዝ ካብ ኢራን ይረኽቡ ከም ዘለውን ወይ ከዓ ሪሊ ቴክኖሎጂ ብኩሉ ብቅዓት ዘለዎ ነቲ ናይ ኣሜሪካ ሓይሊ ቻለንጅ ንክገብር ዝኽእል ናይ ውጋእ ተመክሮ ዘለዎም እዮም። ሬዲ ዝኾኑ ህዝቢ እዮም። ምስ ኣሜሪካን ምስ ኩሉ ኪዳናት ናታን ድማ ካብ 2014 ምስ ተዋግኡ እዮም። መጀመሪኦም ኣይኮነን ዘሎ ሰብ ፅቡቅ ገይሮም ዝለመድዎ እቲ ኩናት። ኣብቲ ናይ ኢንተርነት መስመር ዝገብርዎ ዘለዉ ድማ ዝለዓለ ነቲ ናይ ኢንተርነት ግሎባል ትሬድ ናይ ኢንተርነት ዝግበር ናይ መራኽብ ጠጠው ኣቢሎም ነቲ ናይ ኢንተርነት ድማ ጠጠው ከብልዎ ከም ዝኽእሉ እዩ ዝንገር ዘሎ። እዚ ኩሉ ደሚርካ ተሪኢኻዮ ንኤርትራ ብኸመይ ይፀልዋ? ምክንያቱ ጎረባብትና እዮም። ሓደ ሑቲ ምስ ኤርትራ ፀገም ክህልዎም ኣይክእልን እዩ። ምክንያቱ ኤርትራ ኣብዚ ለንቀነ ጥራይ ፕሬዚደንት ኢሳያስ ብዝገበሮ መግለፂ ሙሉእ ደገፍ ንህዝቢ እስራኤል ንህዝቢ ፈለስጤን ከም ዝህብን እስራኤል ትገብሮ ዘላ ዘይቅቡልን እቲ ኩሉ ሸፈጥ ብሽም ኢንተርናሽናል ኮሚኒቲ ዝግበር ንሱ እውን ጌጋ ምዃኑ ንፁር ዝኾነ መግለፂ ሂቡ። ስለዚ ኤርትራ ፖለቲካሊ መንግስቲ ኤርትራ ምስ ናይ ሑቲ መርገፂ ኣብ ሓደ ገፅ እዮም ዘለዉ። ቁፅሪ ሓደ ገሊኹም ኣለኹም እዚ ሑቲ ናባና መፅኡ ገለ ክገብር ክእል እዩ ትብሉ። ኖ፣ ቀዳመይቲ እዚኣ። ካልኣይቲ ክልቲኦም ናቶም መሻርክቲ ሓደ እዮም። ራሻን ቻይናን እዮም መሻርክቶም። ስለዚ ራሻ ድማ ምስ ክልቲኦም ዩኒት ኣለዎ። ኤርትራ ምስ ክልቲአን እተን ራሻን ቻይና ፅቡቅ ዲፕሎማቲክ ሪሌሽን ኣለዋ። ከምኡ ድማ ሑቲ ድማ ምስ ቻይናን ራሻን ፅቡቅ ዝምድና ኣለዎ። ኢራን ድማ ኣብቲ ባክግራውንድ ማለት እዩ። ስለዚ ካልኣይ ነጥቢ እውን ኣለዎም። ሳልሳይ እውን እንተኾነ ኤርትራ ምስ ኣሜሪካ ጠቕላላ ዝምድና የብላን። ኤርትራ ምስ ኤውሮጳ ፅቡቅ ዝምድና የብላን። እዚ ጉዳይ እዚ ድማ ንሳቶም ድማ ቀንዲ ፀላኢ ናቶም ኣሜሪካ እዩ። ስለዚ ብኩሉ ነጥብታት ኤርትራን ሑቲን ኣብ ተመሳሳሊ መርገፂ ዘለዉ እዮም። ኣብ ተመሳሳሊ ዕላማ ዘለውን ተመሳሳሊ ኣካይዳ ዘለዎም እዮም። ስለዚ ኣብ መንጎ ክልቲኦም ዝኾነ ይኹን ናይ ኣይዲዮሎጂ ፍልልይ ወይ ናይ ዝኾነ ፀገም ክፍጠር ኣይክእልን እዩ። ናተይ ገምጋሚ እዚ። That's why ድማ there's nothing ንኤርትራ ኮንሰርን ክገብራ ዝኽእል ኣብዚ። ሓደ ኤርትራ ግን ካብዚ ክትረብሕ ትኽእል እያ። ምክንያቱ ሑቲ ዝኾነ ነገር ምስኦም ዲል ክገብር ዝኽእል የለን፣ ግብረ ሽበራዊ ሓይሊ እውን ስለ ዝበሃል። ኤርትራ ግን ሃገር እያ፣ ናፃ ዝኾነት ልኡላውነት ዘለዋ እያ። ስለዚ እቲ ናይ ኢንተርነት መስመር ድዩ እቲ ካልእ ዕድላት ነቲ ቦታታት ከድሊ ዝኽእል ናብ ኤርትራ ሽፍት ክግበር ከም ዝኽእል ፍሉጥ እዩ። ትሕቶ ቀሪቡ ከም ዘሎ መንግስቲ ኤርትራ ድማ ኣናላይዝ ዝገብሮ ከም ዘሎን ኣብቲ ዘድሊ ግዜ ድማ ዘድሊ መልሲ ክወሃብ ምዃኑ እዩ ዝነግር። ቁፅሪ ሓደ ሪፖርት ናይ ዞባና ርኢና ኣለና። ኔክስት ሪፖርት ድማ ንኤርትራ ልዑል ዘገዳስነት ዘለዎ እዩ። Listen to this one now. Bridge project aims to facilitate cross-border payments between participating central banks and So ስዑድ ዓረብ ሓደ ዓብዪ ዓብዪ ዜና እንድያ ኮይና ዘላ፣ ዓብዪ ነጥበ መቐይሮ ኣብ ቁጠባ ናይ ዓለም እያ ገይራ ዘላ። ንሱ ድማ ነቲ ምስ ኣሜሪካ ልዕሊ 50 ዓመት ዝኸደ ፔትሮ ዶላር ዝነበረ ዲል ገዲፋ ኣብቲ ምስ ቻይና ዝግበር ዘሎ ኤም ብሪጅ ተባሂሉ ዝፍለጥ ንሱ እንታይ እዩ? ፔይመንት ሲስተም በብባጤራኻ እንታይ ደሓን ንስማዓዮ። This is a very game changer. Participating central banks and commercial banks. mBridge is closely associated with the BRICS initiative, which aims to reduce reliance on the US dollar. The purpose of mBridge is to facilitate faster and more cost-effective. So ኤም ብሪጅ ዝበሃል በዚ ናይ ብሪክስ ዝበሃላ ብሪክስ ብሎክ ዝቆመ ኮይኑ ሃገራት ንግዲ ክገብራ ከለዋ ብዘይ ናይ ዶላር ብዘይ ናይ ዩሮ ብባጤራ ናተንን ብካልእ ጸጋታተንን ንክለዋወጣ ክሕግዝ ዝኽእል ፔይመንት ፕላትፎርም እዩ። ስለዚ ኤርትራ ኩሉ እቲ ኣሜሪካን ኤውሮጳን ዝገብርዋ ጽንሕ ኢልና ንርኢና እገዳ ናይ ኤርትራ ሚኒስትሪ ኣምባሳደር ኤርትራ ኣብ UN ንዑ ዝምልከት መግለጺ ሂባ ነይራ፣ ክንሪኦ ኢና። ብሓፈሻ እዚ ኩነታት ንሪኦ ዘለና ስዑዲ ዓረብ ንኣሜሪካ ቀይሕ ካርዲ ሂባ ነቲ ናይ ዶላር ዕብለላ ምስ ቻይናን ምስ ካልኦት ሃገራትን ዝጥቀሙሉ ኤም ብሪጅ ኣባል ናቱ ክትከውን። This is a tectonic shift ወይ ከዓ ዓቢ ሱር በተኻዊ ለውጢ ክገብር ዝኽእል ንቁጠባ ናይ ዓለምና እዩ። ኣብ ራሽያ ተጋቢኦም ዝነበሩ እውን ተመሳሳሊ መርገፂ ሒዞም ብዝቐልጠፈ እቲ ፔይመንት ጌትወይ ናይተን ሃገራት ካብቲ ስዊፍት ወፃኢ ክግበር ዝኽእል ካብ ዶላርን ዩሮን ክግበር ዝኽእል ብዝቐልጠፈ ክግበር ከም ዘለዎ ካብተን ቀዳሞት ነጥቢ ዝተሰማምዑለን እዮም። ስዑዲ ዓረብ ድማ ድሮ ናብቲ ኤም ብሪጅ መን እየን እዘን ነዚ ኤም ብሪጅ ዝጥቀማ ዘለዋ እስከ ንስማዕ። Trade. Additionally, mBridge emphasizes the importance of due diligence and transparency in its operations. The Central Bank of Saudi Arabia is the sixth full participant of mBridge, joining central banks in Thailand, the UAE and China, the Hong Kong Monetary Authority, and the investment arm of the Bank for International Settlements. So መነመን እየን ዘለዋ ኣብዚ ኤም ብሪጅ ፕሮጀክት ዝበሃል ዘሎ? UAE ኢማራት ማለት እዩ፣ ቻይና፣ ስዑድ ዓረብ፣ ታይላንድ፣ ካልኦት እውን ሃገራት ኣሎ። ሆንግ ኮንግ ድማ እቲ ናይ ክፋል ናይ ቻይና እዩ። ስለዚ እንታይ ኢና ንርኢ ዘለና? ፓኪስታን እውን ኣካል ናቱ። ስለዚ ብዙሓት ሃገራት ኣብዚ ኤምብሪጅ ብምእታው ምስ ቻይና ዘለወን ንግዲ ብመንፅር ኣብቲ ብሎክ ዝኣተዋ ድማ ኣብ ንሓድሕደን ዘለወን ንግዲ እውን ብዝበለፀ ክኸውን ይኽእል። ስለዚ ዕድመ ናይ ዶላር ዕብለላ ካብ መዓልቲ ናብ መዓልቲ ብዝቐልጠፈ ስጉምቲ ይወድቕ ከም ዘሎ፣ እዚ ድማ ንኣሜሪካ ድኻም ልቢ ከምፅእ ዝኽእል ዓቢ ዓቢ ፅልዋ ዘለዎ ትርጉም ዘለዎ ኩነታት ምዃኑ ንፈልጥ ኣለና። And the investment arm of the Bank for International Settlements. While this system is meant to operate for all kinds of commodities, in Saudi Arabia's case, the bulk would be in oil trade. Saudi Arabia is the top global exporter, and according to Chinese customs data, it is the second largest supplier to China with nearly 86 million tons of crude oil in 2023. ስዑድ ዓረብ ሓንቲ ካብተን ኣብ ንግዲ ናይ ነዳዲ ኣብቲ ቅድሚት ትስራዕ ሃገር ስለ ዝኾነት፣ ኣብ ቻይና ድማ መበል ካልኣይ ዝበዝሐት ትህባ ዘላ፣ I think ሕጂ ኣብዚ እዋን እዚ ቀዳመይቲ ኮይና ዘላ ራሻ እያ ኮይና ዘላ። ስለዚ ኩሉ እቲ ገንዘብ ናይ ነዳዲ ኣታዊ ትገብሮ ዘላ ክንደይ ክፋል ናቱ ካብ ቻይና ድማ ብዙሕ ንብረት እያ ተምፅእ። ስለዚ እቲ ገንዘብ ካብን ናብን ስለ ዝቀያየር ዘሎ ናይ ዶላር ዕብለላ የሎ ኣሎ። ብዙሓት ሃገራት ድማ ካብ ስዑድ ዓረብ ነዳዲ እየን ዝገዛ። ስለዚ ነዚ ሲስተም ዝተተኪመን ብዘይ ዶላር ክነግዳ ይኽእላ እየን። እዚ ድማ ንሃገራት ዓቢ ዓቢ ተስፋ ዝህብ፣ እቲ ናይ ኣሜሪካ ንዝፀልአቶ ትገብሮ ዝነበረት እገዳ ልክዕ ከምታ ኣብ ልዕሊ ኤርትራ ጌራቶ ዝነበረት ንዕኡ ዝኸውን ቦታ ኣይክህሉን እዩ። ዓቢ ተስፋ ዝህብ እዩ። እስከ ንቐፅል። Accounting for about 15% of China's total oil imports. This new system will facilitate trade flows and help circumvent transfer restrictions imposed by certain countries that employ strategic commodities, such as oil, as a political tool, as demonstrated in the Russia-Ukraine conflict. In the ትሰምዑ ኣለኹም። እዚ ኣብ ዩክሬን and ራሽያ ብዘጋጠመ ኩነታት ኣብ ልዕሊ ራሽያ ዝተወስደ ስጉምቲ ንመብዛሕተን ሃገራት ዓቢ ስግኣት ከም ዝፈጠረለን፣ ኣሜሪካን ኤውሮጳን ክእመና ዘይክእላ ገበት ሃገራት ስለ ዝኾና፣ ካብኣተን ወፃኢ ምሳቶም ክትገብር ትኽእል ኢኻ ንግዲ፣ ግን ካብኣተን ወፃኢ ካልእ መንገዲ ክናደ ከም ዘለዎ ዳርጋ ዓለም ምሉእ ተሰማሚዓትሉ ዘላ ሓቂ እያ። ሚድያ ናይ ምዕራባዊ ዓለም ካቨር ክገብሮ ወይ ክሽፍኖ ይደልን እዩ ዘሎ። እዚ ግን ሜጀር Arabia refused to engage in using oil as a political weapon and did not accept such measures in political conflicts. Experts also say Saudi Arabia joining the mBridge is another step in strengthening its ties with China. So እዚ ኣብ ኤምብሪጅ ስዑድ ዓረብያ ምኻዳ ንኣሜሪካ ገዲፋ ሞር ናብ ቻይናን ናብ ራሻን እትፅግዖ ዘላ ሓደ ህያው ኣብነት ካብቲ ዕብለላ ናይ ኣሜሪካ ምዕራባዊ ዓለምን ከምኡውን G7 ዓዲሞሞም MBS መራሕ ናይ ስዑድያ ኣብቲ ናይ G7 ዋዕላ ክሳተፍ ዘይምድላዩ ናይ ብሓቂ ክሊርሊ ፖዚሽን ናቱ ኣነፂሩ ኣሎ። ምናልባት ዶናልድ ትራምፕ ምስ ተመለሰ ምስ ኣሜሪካ ደሓን ዝምድና እንተገበረ እምበር ምስ ጆ ባይደን ካብ ዝጅምር ክሳብ ሕጂ ኣብ ፅቡቕ ገፅ ከም ዘየለዉ ክልቲኦም ኢና ንርኢ ዘለና። ስለዚ ጎረቤትና እያ ስዑድያ ንዓና፣ ኣካል ናይ ብሪክስ እያ። ግብፂ ጎረቤትና እያ፣ ኣካል ናይ ብሪክስ እያ። ኢትዮጵያ ጎረቤትና እያ፣ ኣካል ናይ ብሪክስ እያ። ስለዚ ኤቭሪባዲ ኣብቲ ናትና ሰርክል ዘሎ ናብ ብሪክስ ይኸይድ ኣሎ። ፔይመንት ሲስተም ክኸውን እዩ። ኤርትራ ድማ ኮይኑ ተሪፉ ምስዚኣተን እዩ ዘለዋ። እቲ ንግዲ ይኹን ዝኾነ ክኸውን ዝኽእል ኣካል ናይዚ ኣብቲ ብሪክስ ዝቐረበ መርገፅን ወይ እውን ኤርትራ ናብ ብሪክስ ክትኣቱ ስለ ትኽእል ዝበሃል ዘሎ እቲ ዝበለፀ መንገዲ ይፅበያ ከም ዘሎ። ምናልባት ገለገሌና ነቲ ኩነታት ብፅቡቕ ዘይተረዳእናዮ ክንህሉ ንኽእል ኢና። ኣብዚ ለንቀነ ኣምባሳደር ኤርትራ ኣብ ዩናይትድ ኔሽንስ ወይዘሮ ሶፊያ ተስፋማርያም ኣብ ዝሃበቶ መግለፂ እቲ እገዳ ኣብ ልዕሊ ኤርትራ ወሪዱ ዘሎ ብፍላይ ብኣሜሪካን ብኤውሮጳ ሕብረትን ብዙሕ ፅልዋን ብዙሕ ፀገምን ንኤርትራ ከም ዝፈጥረላ፣ እቲ ዝዓበየ ፀገም ናቱ ድማ ካብ 2021 ዝወረደ እቲ ስዊፍት ተባሂሉ ዝፍለጥ ገንዘብ ካብ ሓደ ባንኪ ናብ ሓደ ባንኪ ኢንተርናሽናሊ ባንክታት ናይ ሃገራት ጥራይ ዘይኮኑ ካምፓኒታት፣ ማለት ካምፓኒ ባንክ ኣካውንት ኣለዎም። ገንዘብ ካብ ሓደ ኣካውንት ናብ ካልእ ኣካውንት ክኸይድ ከሎ እዚ ስዊፍት ዝበሃል ናብኡ እዩ ዝበፅሕ፣ መሰጂንግ ሲስተም ስለ ዝኾነ። ካብዚ ተነፂላ ስለ ዘላ ኤርትራ ዝኾነ ካምፓኒ ምስ ኤርትራ ንግዲ ክገብር ብጣዕሚ ኣሸጋሪ ምዃኑ፣ ስለዚ ኤርትራ ናፃ ቢዝነስ ንክትገብር ብዙሕ ተፅዕኖን ሽግርን ከም ዘለዋ፣ ካልኣይ ድማ እገዳ ዘለዋ ሃገር ዝብል ሽም ንባዕሉ ነታ ሃገር ሳንክሽንድ ካንትሪ ስለ ዝበሃል ዝኾነ ሃገር፣ ዝኾነ ትካል፣ ዝኾነ ኢንተርፕራይዝ ምስ ኤርትራ ንግዲ ንክገብር ድሌቱ ከም ዘይኮነ፣ ምክንያቱ ካልእ ፀገም ከጋጥሞም ከም ዝኽእል ስለ ዝፈርሁ። ስለዚ እዚ ንኤርትራ ብዙሕ ተፅዕኖን ሽግርን ይፈጥረላ ከም ዘሎ፣ ኤውሮፓ ሕብረት ድማ ነቲ ኣብ ልዕሊ ኤርትራ ኣውሪድዎ ዝነበረ ን3 ዓመት ከም ዘናውሕ ኣብዚ ዝሓለፈ እዋን ገሊፁ ነይሩ። ስለዚ እዚ ዘይፍትሓዊ፣ ኣዝዩ ሓደገኛን ንኤርትራ፣ ንህዝቢ ኤርትራን ነታ ሃገር ኤርትራን ዓብዪ ፀገም ከም ዝኾነን፣ እዚ ድማ ዝኾነ ይኹን ሪዝን እውን ዘይብሉ፣ ዝኾነ ይኹን ጃስቲፊኬሽን ንዑ ከንፀባርቕ ዝኽእል፣ እቶም ኣብ ውግእ ዝጀመሩ ንሓድሕዶም ዝቃተሉ ዝነበሩ ኢትዮጵያ ዝኾነ ይኹን እገዳ ኣይወረዶምን፣ በንጻሩ ሓገዝ ይወሃቦም ኣሎ። ኤርትራ ግን ሚሳይላት ተተኲሱላ መጺኣ ግብረ መልሲ ስለ ዝገበረት ኣብ ልዕሊ ኤርትራ ወሪዱ ዘሎ እገዳ ነዚ ብኸመይ ክትገልጾ ትኽእል? There is no justification። ዝኾነ ይኹን መግለጺ ክትረኽበሉ ኣይትኽእልን ኢኻ። እንተኾነ እቲ ታሪኽ ናይ ኤርትራ ነዚ እዩ ዘንጸባርቕ። ካብ ሕጂ ነዚ ኣብ ምንስማዕ ናብ ኔክስት ክንቅጽል ኢና። So again, ኣብዚ ለንቀነ ቅንያት ናይ ዝክሪ፣ ናይ ቅንያት ናይ ሰማእታት ኤርትራ ዝዝከረሉ ስለ ዘለና፣ ንዑ ዝምልከት ዝተፈላለየ ትሕዝቶ ክገብር እየ። ከቢድ ሰሙን እዩ። ልክዕ ከምቲ ንመዓልቲ ናጽነት ብዳንኬራን ብታሕጓስ ንጽበዮ፣ እዚ ድማ እቲ ዝዓበየ ሓላፍነት፣ ሸሞንተ ካብ ሓደ ስድራ ዝተሰውኡ፣ ሸውዓተ ካብ ሓደ ስድራ፣ ሓሙሽተ፣ ሽዱሽተ፣ ኣርባዕተ፣ ክልተ ካብ ሓደ ስድራ ነዛ ሃገረ ኤርትራ ዝተወፈዩ ሰባት ኣለዉ። ምናልባት ሓደ ሓደ ግዜ ብፍላይ ኣብ ኤውሮጳን ኣሜሪካን ትነብር እንተለኻ ትርጉም ከይህበካ ይኽእል እዩ። ምኽንያቱ ትነብረሉ ዘለኻ ሕብረተሰብ ኣይኮነን ንዓኻ ርሑቕ ንዘለኻ፣ ነቶም ምእንቶም ንዝወደቑ እውን ዘየኽብሩ ሕብረተሰብ ኢና ንርኢ ዘለና። ብጀካ ውሑዳት ልቦና ዘለዎም እንተዘይኮይኑ፣ ብዛዕባ ወተሃደራቶም፣ ብዛዕባ እቲ ዝሓለፈ ታሪኾም እውን ብዙሕ ዘይግደስ ኢኻ ትርኢ ኣብዚ ምዕራባዊ ዓለም። እሱ ኸዓ ሰልፊሽነስ ወይ ከዓ ስስዐን ናትካ ግላዊ ኢንዲቪዥዋሊስቲክ ካልቸር ይበሃል። እዚ ብጀካ ንዓኻ ዘርብሓካ ካልእ ክትሓስብ ዘይትኽእል ዓይነት ካልቸር ስለ ዘሎ፣ ኣብዚ እቲ ናትና ንህዝበይ፣ ንዓደይ፣ ንሕብረተሰበይ ዝብል ሜንታሊቲ ብቐጥታ ኣብ ሓንጎልካ ቃጭል ከይገብር ይኽእል እዩ። እዚ ከምዚ ኢልና ክንዝክር ከለና ድማ ሰባት ኣብ ኤርትራ ህይወቶምን ትንፋሶምን ዕድሚኦምን ኩሉ ነገሮምን ወፍዮም ንኤርትራ ዝተወፈዩ፣ ክሳብ ሕጂ እውን ብዙሕ ዋጋ እናኸፈሉ ዝቕጽሉ፣ እቶም ዝሞቱ መንግስተ ሰማይ ዋርሶም፣ እቶም ዘለዉ ድማ ብዙሕ ዋጋ እናኸፈሉ ዝቕጽሉ ዘለዉ ስለ ዘለዉ፣ ነዚ ክብረት ክትህብ ክብሪ የውህበካ ንዓኻ እውን። ስለዚ ዝተኻለና መጠን ካልእ እውን ክልተ ሰለስተ ሸር ክገብር እየ። ሕጂ ግን ናብቲ ናይ ጎረቤትና ዝግበር ዘሎ ኩነታት ክንሰግር ኢና። በዚኣ እስከ ንጀምር። ፕሪቶርያ ኣፍሪስካ ብካሊእ መንገዲ ናተይ ኣጀንዳ ክሳኻዕ ክገብር እየ እንተኢልካ፣ ምሳሌ እዩ ሕጂ ሰሚዐ ዘለኹ ምስ ኤርትራ፣ ምስ ናይ ኤርትራ መንግስቲ ማለት እዩ። ውዕል ጌርካስ ናይቲ ፈደራል መንግስቲ ከም ፀላኢ ርኢኻ ይኹን ወይ ንሶ ይትግብረለይ ኢልካ ትገብሮ ውዕል እንተ ደኣ ኣልዩ፣ ርእሱ ዝኸኣለ ሓደ ዓብዪ ሽግር እዩ። ርእሱ ዝኸኣለ ሓደ ዓብዪ ፈተናን ሓደ ዓብዪ ሓደጋን እዚ ማለት እዩ። ሕጂ ርክብ ክግበር የብሉን ኣይኮንኩን ዝብል ዘለኹ። ሰለስተ ነገራት ኣለዎ ኣብቲ ከባቢ ኣብ ኤርትራ። ህዝቢ ኣሎ፣ ናይ ፖለቲካ ሰልፍታት ኣለዉ፣ ኣብ ደገ እዮም ዘለዉ መብዛሕትኦም። እቲ ኣብ ኤርትራ ዘሎ ናይ ኢሳያስ መንግስቲ ኣሎ። እዚኦም ሰለስቲኦም። ሕጂ ምስቲ ህዝቢ ቀፃሊ ርክብ ቀደም እውን ነይሩ እዩ፣ ሕጂ እውን ክነብር እዩ፣ ንሓዋሩ እውን ክነብር እዩ። ንሱ ዝኽልክል ነገር ነይሩ ይፈልጥ፣ ይግበር እውን ኣሎ ኣብ ደገ። ምስቶም ናይ ፖለቲካ ሰልፍታት ከዓ ንስኻ ጥዑይ ተኾንካ ናይ ፖለቲካ ፓርቲ ምስ ናይ ፖለቲካ ፓርትታት ርክብ ክግበር ይክእል። እዚ ዝኽልክል የለን። ካብዚ ወፃኢ ግን ምስቲ ናይ ኢሳያስ ዝመርሖ መንግስቲ ሓደ ናይ ፕሪቶርያ ውዕሊ ዝፃረር ተኾሊፍና ዝበለ፣ ካልኣይ ኣብ ትግራይ ናይ ዘርኢ ምፅናት ኩናት ዝመርሐ ሓይሊ። ሕጂ ምስ እዚ ጭራሽ እንታይ ድዩ ዝብል ዘሎ መሲልኩም? ኣነ ግርም እዩ ዝብለኒ። ውግእ ባዕሎም ኣዊጆሞ፣ ብኣፎም ገሊጾሞ፣ ነቲ ሰሜን እዚ ሃሪሞም ባዕሎም ከም ዝጀመርዎ እቲ ውግእ ባዕሎም ጀሚሮሞ። ንኤርትራ ብቴሌቪዥን መጺኦም ሚሳይላት ተኩሶም ኣብ ዘይክብልዎ ተሃዲዶም ኣትዮም። ኤርትራ መጺኣ ዘድሊ ስጉምቲ ወሲዳ ን20 ዓመት ዘሳቕዮም ዝነበረ ስርዓት ኣልያ ብስነ ስርዓት ካብቲ ሃገር ወፂኣ ኣብ ዶባ ኮፍ ኢላ ኣላ። ተረዲኹምኒ ኣለኹም? ከምቲ ንሳቶም ኣብ መሬት ኤርትራ ንዓመታት ኮፍ ኢሎም ዝነበሩ፣ ሎሚ ድማ ከም ሓለይቲ ኮይኖም ዝመፁ ዘለዉ። መንግስቲ ኤርትራ ግን ከምኡ ኣይተኸተለን። ካልኣይ፣ ዝተሳዕረ ውድብ ሒዙ ንሃገር ዝኣክል ሃገር ዝመርሕ ንዘሎ መንግስቲ እዩ ዘቆናፅብ ዘሎ። ኣሚን ቅድሚ እቲ ውግእ ናይ ንሳቶም ዝጀመርዎ ቅድሚ ምጅማሩ ንመንግስቲ ኤርትራ ነቲ ሰራዊት ኤርትራ ብጣዕሚ እንዲዮም ዘሽካዕልሉ ነይሮም። ሰብ ኮይዱ እዩ፣ ሃገር ሰብ የብላን፣ ኣሪጎም እዮም፣ ዓቕሚ የብሎምን፣ ገለ የብሎምን ኢሎም ነዊሕ ባዕሎም ዝሃንደስዎ ዘረባ ኣስኪርዎም ስለ ዝነበረ ነቲ ውግእ ጀሚሮሞ። ምስ ጀመርዎ እቲ ክውንነት ሪኦሞ። ናይ ጀኖሳይዳል ውግእ ኣይገበረልኩምን። እቲ ውግእ ኣብቲ ውግእ ኣትዩ ሕማቕ ስልቲ ናይ ውግእ ስለ ዝነበሮም እዮም ተሳዒሮም። መንግስቲ ኤርትራ ወይ ሰራዊት ናይ ኤርትራ ጀኖሳይድ ከም ዝፈጸመ ዝኾነ ኤቪደንስ የለን። ቅንጣብ ኤቪደንስ እውን የብሎምን። የስ፣ መንእሰይ ዘይተዓለመ፣ ብቕዓት ዘይብሉ፣ ጽቡቕ መርሕነት ዘይብሉ ኣብ ግንባር እቲኹሞ ብድሮናት ናይ ኣቢ ብዙሕ ከም ዝተቐትለ፣ ብዙሕ ከም ዝሞተ እዩ ዝንገር። እዚ ግን ጀኖሳይድ ኣይኮነን። ባዕልኻ ዝኣወጅካዮ ውግእ እዩ። እቲ ሰራዊት ናይ ሰሜን እዚ ባዕልኻ ኢኻ ሃሪምካዮ። ተለሚንካ ንዓ ግደፍ፣ ንዓ ተሸምገል፣ ንዓ ስማዕ ተባሂልካ ኣይገበርካዮ። ውግእ ጀሚርካ፣ ኣብ ውግእ ድማ ተሳዒርካ። እቲ ዝሰዓረካ ሓይሊ ድማ ፕሪቶርያ ጌርካ ኣይፈተዎን፣ ከይፈትዎ ይኽእል እዩ። But it's okay። ነቲ ዝተዋህበ ኩነታት ተቐቢሉ ዶብካ ገዲፍልካ ኣብ ቦትኡ ኮፍ ኢሉ ኣሎ። እንታይ ብዛዕባኡ ዘጉርዓካ ዘሎ? ድሓር ከኣ ምስኡ ክትዕረቕ ዲኻ ኣይትዕረቕን? መንግስቲ ኤርትራስ I'm sure እዚ ናቶም ሓሸውየ he doesn't even care። ማለት ዕላምኡ ሃሪሙ እዩ እቲ መንግስቲ። ስግኣት ነይርዎ። እቲ ኢሊት ናይ ትግራይ ን20 ዓመታት ኣሳቕይዎ እዩ ነቲ መንግስቲ። ዘይፍትሓዊ ጸቕጢ ገይሩሉ እዩ። ነታ ሃገር ብኩሉ መንገዲ ፈቲንዋ እዩ ምስ ካልኦት መሻርክቲ ኮይኑ። ነዚ ጸላኢ እዚ ክኣሊ ድማ ስትራቴጂካዊ ዕላምኡ እዩ ነይሩ። ከምቲ ዝድለ ክኣሊ ኣይከኣለን። ምክንያቱ እቶም ዝሕግዝዎ ስለ ዘድሓንዎ፣ ስለ ዘድሓንዎ ማለት እዩ። ሕጂ ግን ተመሊሶም ከም ድሌትካ ከተቆናጽቦ ትኽእል ኢኻ። እንታይ ዝብል ዘረባ ኣሎ ኣብዚ ሶሻል ሚድያ? ሓደ ንህግደፍ ንሻዕብያ ክትጸርፎ ትኽእል፣ ከተናእሶ ትኽእል፣ ኣብ ሜዳ ወሪዱ ግን ክስዕሮ ዝኽእል ሰብ የለን። ፈቲኖሞ እኮ እዮም። ቀደም ፈቲኖሞ፣ ሕጂ ፈቲኖሞ፣ ኣይክእልዎን እዮም። So the only thing they can do፣ እታ ክገብርዋ ዝኽእሉ፣ ኩሉ ግዜ ዝገብርዋ፣ መልሓስካ ንዊሕካ ስቕ ኢልካ ዘሎን ዘየለን ምዝራብ እዩ። ህወሓት ምስ ሻዕብያ ክዕረቕ ደልየ ኢሉ፣ ሻዕብያ ከ እንታይ ኢልዎ? We don't know። ሻዕብያ ብዛዕባኦም ሓንቲ መዓልቲ ተዛሪቡ ይፈልጥን። ኢቭን ኣብቲ መዓልቲ ናጽነት ሽሞም ከማን ከልዕሎም ኣይከኣለን። ፕሬዚደንት ናይ ኤርትራ ማለት እዩ። Which means ጠቕላላ ኣብቲ ናቶም ሓሸውየ ክኣቱ ይደልን እዩ ዘሎ። ንሳቶም ግን ብጀካ ናይ ሻዕብያ ቃል ወይ መንግስቲ ኤርትራ ከይበሉ ዝኾነ ይኹን ናሬሽን ወይ ከዓ ዝኾነ ትንተና ክገብሩ ይክእሉን እዮም። ምክንያቱ ብዛዕባ ትግራይ ተተዛሪቦም ዝሰምዖም ሰብ የለን። ኣነ ከምኡ እዩ ገምጋም ናተይ። ብዛዕባ ትግራይ ተዛሪቦም ዝሰምዖም ሰብ ስለ ዘየለ ናይ ኤርትራ ክሕውስሉ ክኽእሉ ኣለዎም፣ ወይ እውን ንኤርትራ ኢንቮልቭ ክገብሩ ኣለዎም ኣብቲ ናቶም ፖለቲካዊ፣ እንታይ ከሞ ክትብሎ፣ ሓሸውየ። መንግስቲ ኤርትራ ግን ጠቕላላ እዩ ኣቮይድ ገይርዎም ዘሎ። They don't really ብዛዕባኦም ክዛረቡን ዝኾነ ይኹን ሓበሬታ የውፅኡን እዮም። ብፍላይ ነቲ ናይ ትግራይ ከም ሓደ ውድብ ሓሲቦም ተዛሪቦምሉ ይፈልጡን እዮም። And that shows ክሳዕ ክንደይ ብዛዕባኡ ከም ዘየለዉ፣ ሸለል ኢሎሞም ኣለዉ ወይ እውን ኣይግደሱን እዮም ኣይንብልን ኢና። ፅቡቕ ዝኾነ ጥንቃቐ ከም ዝወስዱ ፍሉጥ እዩ። ብኣፎም ግን ብዙሕ ኣይግዕሩን እዮም፣ ኣይፍክሩን እዮም። And that's ክመሃሩ እንተዝደሉ ዓብዪ ትምህርቲ እዩ ነይርዎ። ኣብዚ ግን ስምዕዎ፣ እቲ ንሳቶም ፖለቲካዊ ፓርትታት ኣለና ዶ ገለ ዶ ድብልዎ፣ ሓደ ፕሮፌሰር ኢትዮጵያ ክገልፆ ከሎ ስምዕዎ። ኣብዚ ግን ቅድሚ ናብኡ ምሕላፍና ኣብዚ እውን ስምዕዎ። ብክልቲኡ መንገዲ ብኩሉ እዮም እኮ ሓደ እንተዝኾኑ እኮ ሸለል ክትብል ትኽእል ኢኻ። በዚህ ልክ ግን በኢትዮጵያ ውስጥ የሚፈጠርን ቀውስ ሻዕቢያ በዚህ ልክ ግን በኢትዮጵያ ውስጥ የሚፈጠርን ቀውስ ኤክስፕሎይት ለማድረግ ዌል ፖዚሽንድ ሆኖ በቃ ተስተካክሎ የሚጠብቅበት ሁኔታ ለምን ተፈጠረ? በዚህ ልክ ኢትዮጵያ ውስጥ እንዲፈተፍት ያስቻለው ነገር ምን ይመስላል? ወል ሰፊ ነው ቴድሮስ፣ በሌላ ጊዜም ብንወያይበት ጥሩ ነው። ጂኦፖለቲካል ፋክተር አለ። በተለይ በገልፍ የተፈጠረው እንትን አሜሪካ እንደዚህ ሆናችሁ አትቀጥሉም፣ ኤርትራና ኢትዮጵያ መታረቅ አለባቸው፣ ከኤርትራ ጋር ያለኝ ግንኙነት ኖርማላይዝ ላደርግ ነው፣ ኢትዮጵያ በጠየቀችው ኢትዮጵያ ከኤርትራ ጋር ባላት ጸብ ሁሌ እንትን የሚል የጂኦፖለቲክስ ፖዚሽኒንግ ሊኖረኝ አይገባም። ሶ እንታይ እዮም ዝብሉ ዘለዉ? ብፍላይ እቲ ቴድሮስ ጸጋዬ ዝበሃል ኣብ ልዕሊ ኤርትራን ኣብ ልዕሊ ሻዕብያን ዘለዎ ኣረኣእያ ኣይገርመንን እዩ። I think ካብ ኢትዮጵያ ጽቡቕ ነገር ተመጺኡ ጥራይ ኢኻ ክትግረም ዘለካ እምበር ሕማቕ ነገር ኣቦታቶም ኣቦሓጎታቶም ኣብ ልዕሊ ኤርትራውያን ዝገበርዎ ንዑ ስለ ዘንጸባርቑ nothing special፣ ሓድሽ ነገር ኣይኮነን፣ ዝነበረ ታሪኽ እዩ። ኣብ ዝሓለፈ ብዛዕባ ኤርትራ ሕማቕ ክዛረቡ ከለዉ ወይ ሕማቕ ክፅሕፉ ከለዉ፣ ኣነ ንኣብነት ንኤርትራ ዲፈንድ ይገብር እየ ሃገረይ ስለ ዝኾነት። ብዛዕባ ተጋሩ ግን ኤክስትራ ሕማቕ ከይደ ከምዚ ክገብሩ ከለዉ ወይ ከምዚ ክንገብሮም ኢና ኢለ ተዛሪበ ኣይፈልጥን እየ። ምክንያቱ ካብ ልበይ እውን ሓሲበዮ ስለ ዘይፈልጥ። ሓንቲ ተሕዝነኒ ግን ኤቭሪ ታይም ናብ ሶሻል ሚድያ ክመፁ ከለዉ ክሳዕ ክንደይ ክፍኣት ኣብ ልቦም ከም ዘለዎ እዮም ብዛዕባ ኤርትራ ዝዛረቡ ዘለዉ። ዳትስ ዋይ ድማ ህዝቢ ኤርትራ ልዑል ዝበዝሐ ህዝቢ ኤርትራ ብጀካ ሓደ ሓደ እቶም ምሶም ዝላገፁ ዘለዉ ወይ ምሳቶም ዝስዕስዑ ዘለዉ እንተዘይኮይኑ ዝበዝሐ ህዝቢ ኤርትራዊ ዓቢ ጥርጣረን ዓቢ ዘይእምነትን ኣብ ልዕሊ እቲ ኢሊት ናይ ትግራይ ከምኡ እውን ናይ ኢትዮጵያ ከም ዘለዎ ንፈልጥ። And this is true። ትሪእዎም ኣለኹም እንታይ እዮም ዝብሉ ዘለዉ። እቲ ንሶም ዝገብርዎ ዝነበሩ ምስ ኣሜሪካን ምስ ኤውሮጳን ተሻሪኾም ንኤርትራ ኣብ ዓለም እቲ ዝለዓለ ዓይነት ተፅዕኖ፣ እቲ ዝለዓለ ዓይነት ሽግር ከም ዝገጥፋ ዝገበሩ ንዑ ኣይጠቕስዎን እዮም። ሻዕብያ ግን ንነዊሕ እዋን እዩ ተዳልዩሉ ንትግራይ ንኸጥፍእ ወይ ንህዝቢ ትግራይ ንኸዳኽም። ኖ፣ ኣይተዳለወሉን። ክዳለወሉ ይኽእል እዩ፣ ምክንያቱ ኩሉ ግዜ ክትዋጎ ኣፅዋር ክሒዝካ ኣብ ዶብ ናቱ ኣብ መሬት ናቱ ኮፍ ኢልካ ስለ ዝነበርካ ዓሻ ኣይኮነን። ኩሉ ዝከኣለካ ኤቭሪቲንግ ኣብዛ ዓለም ዘሎ ኩሉ ዝከኣለካ ጌርካ ኢኻ። ገይም ናትካን ግዜኻን ኣወዲእካ። ሻዕብያ ድማ ብውግእ ጥራይ ኣይኮነን ዝስዕር፣ ብምፅማም ከማን እዩ ዝስዕር። ኣይ ቲንክ ካብ 2022 ዝተምሃርናዮ ሓደ ነገር እንተሎ ንነብሰይ ሓዊሰ ዝብል ዘለኹ፣ ሻዕብያ ኣብ ውግእ ጥራይ ኣይኮነን ዓወት ናቱ። ሻዕብያ ንፀላእቱ ብምፅማም እውን ከም ዝስዕሩ። ጃፓናውያን ኣብ ካልኣይ ኩናት ዓለም ነቲ ፒርል ሃርበር ዝበሃል ክሃርምዎ ከለዉ እንታይ ዝብል ሜንታሊቲ ነይርዎም ወይ ከዓ ስትራተጂ ናይቲ ወታደሮም እንታይ ነይሩ እዩ ዝበሃል? ንኣሜሪካ ፊት ንፊት ገጢምና ክንስዕራ ኣይንኽእልን ኢና። ንኣሜሪካ ግን ብምፅማም ክንስዕራ ንኽእል ኢና። ወታደራት ናይ ጃፓን ልዕሊ ናይ ኣሜሪካ ክፃወሩ ስለ ዝኽእሉ ብምፅማም ከነዳኽሞም ንኽእል ኢና ዝብል እምነት ነይርዎ። ሓደ ኣብ ወታደራዊ ሓይሊ ድማ ብውግእ ብምትኳስ ጥራይ ዘይኮነሲ ኣብ ድፋዕ ኮፍ ኢልካ ብምፅማም ዋጋ ብምኽፋል ንፀላኢኻ ፈርከሽከሽ ከም ዝብል ክትገብሮ ትኽእል ኢኻ። And I think ሻዕብያ 30 ዓመት ክዋጋእ ከሎ ኣብ ኣፍሪቃ ዘይተራእየ ንናፅነቱ እዚ ዕላማ እዚ ፅቡቕ ገይሩ ስለ ዝተረድኦ እዩ። 77 ካብ ከባቢ ኣስመራ ክምለስ ከሎ ዝኾነ ሰብ ኣይገብሮን እዩ፣ ተስፋ ክቆርፅ ይኽእል። 77 ተመሊሱ ክንደይ ዓመት፣ 14 ዓመት ኣብ ሰውራ ሪፋይን ገይርዎ ነቲ ኣይዲዮሎጂ ናቱ፣ ኣካይዳ ናቱ፣ ሓሳብ ናቱ፣ ኩሉ ነገር። And then 91 ተመሊሶም ድማ ናፅነት ኣምፅኦም። ድሕሪኡ መፂዎም ተመሳሳሊ they know ነዚ ነገር እዚ ከመይ ገይሮም ሃንድል ዝገብርዎ። እንታይ ደኣ ክትፅመም ኣለካ። They have a strategy ናይ ምፅማም። ንወያነ ምስ ኩሉ እቲ ናቱ ናይ ደገ ሓይሊ ድማ ብምፅማም እዮም ኣሚቶሞ። ኢትዮጵያ ትበሃል ኣብ 93 ፕሬዚደንት ኢሳያስ ዝበሎ እቲ ፈደራላዊ ሕጊ ናቶም ምስ ቆመ ረይዎ እቲ ፈደራላዊ ሕጊ እሞ ክምለሰኩም እየ እታ ትንተና ክበኩም። የሀገሪቱ ትልቁ ችግርና የጦር አውደ ውጊያ ሆኖ ያለው አሁን የአማራ ክልል ነው። የአማራ ክልልን ጦርነት እንዴት ነው የሚመለከቱት እርስዎ? የእርስዎ ምልከታ ምንድን ነው በዚህ ላይ? በመጀመሪያ ደረጃ ኢትዮጵያ ውስጥ ፌዴራሊዝም የለም። ባንቱስታን ነው ያለው። ውሸት ነው። ይሄ የተረኛው መንግስት፣ የኦሮሞ ተረኛው መንግስት ከትግሬው ተረኛ መንግስት ወስዶ ፌዴራሊዝም አለ ካለ እኔ ላይ ይቀልዳል። ፌዴራሊዝም የለም፣ ውሸት ነው። ታንኩንም ባንኩንም የያዘው አሁን የኦሮምኛ የሚናገረው ተረኛው ክፍል ነው። ፕሮፌሰር መሓመድ እዩ ዝብለኩም ዘሎ። እንታይ ዝብል ዘሎ? ኣብ ኢትዮጵያ ፈደራል መንግስቲ ዶ ዲሞክራሲ ዶ ዝበሃል ሓሶት ይብል ኣሎ። የለን፣ ተረኛ መንግስቲ እዩ ዘሎ ኢልዎ። ተራ ናይ ኣምሓሩ ነይሩ፣ ተራ ናይ ተጋሩ ነይሩ ን26 ዓመት፣ ሕጂ ድማ ተራ ናይ ኦሮሞ እዩ ዘሎ። ነቲ ኢህወደግ ዝበሃል ንዖም ከም ዝሰማማዕ ገይሮም ፓርቲ ኣለና ዶ ገለ ዶ ድብልዎ ዶ ነበሩ። ባይ ዘ ወይ ጌታቸው ረዳ ምስ ሓደ ናይ ኣልጀዚራ ክዘራረብ ከሎሲ 100 ፐርሰንት ናይቲ መናብር ኣብ ምርጫ ተዓዊትና ምስ በሎስ 100 ፐርሰንት ትዕወቱ እንድሕር ኮይንኩም እንታይ ዓይነት ዲሞክራሲ ዘለኩም ኢሉ ስሒቖምሉ ነይሮም ማለት እዩ። Which is a joke። ሓደ ፓርቲ ዘለዎም ኤርትራ ህግደፍ ኣለዎም፣ ኢትዮጵያ ድማ ኢህወደግ ነይርዎም፣ ሓደ ፓርቲ ዘለዎም። But for some reason ኣብ ኢትዮጵያ ዲሞክራሲ እዩ ዘሎ፣ ኣብ ኤርትራ ግን ዲክቴተርሺፕ እዩ ዘሎ። What a joke። ኦኬ፣ እንታይ ዝብል ዘሎ? ኣብ ኢትዮጵያ ፈደራሊዝም ዶ ብላብላ ዝበሃል የለን። ተረኛ መንግስቲ እዩ ዘሎ፣ ተራ ናይ ኦሮሞ እዩ ዘሎ። እቲ ብልፅግና ዝበሃል ነቲ ኢህወደግ ገዲፎም ብልፅግና ቀይሮም ኣሎ። ተረኛ ድማ ታንክን ባንክን ሒዙ ዘሎ ኦሮሞ እዩ። ድሕሪኡ ድማ ካልእ ክመፅእ ተረኛ ነቲ ሃገር ከመሓድራ ይብል ኣሎ። እዚ ፈደራሊዝም ዶ ወላ ገለ ዶ ኢሎም ንዓለም ንመሽክዒ ንኻልእ ንመሽክዒ ዝጥቀምሉ ታክቲክ ደኣ እምበር ዝኾነ ነገር የለን፣ ሓሶት ይብሎም ኣሎ። እንታይ ይብሉ ፀኒሖም? ኣብዚ ክንምለስ እቲ ዘረባ ናቶም ኩሉ እቲ ዝበሃል ዘሎ ኣንፃር ኤርትራ ዝግበር ኣንፃር ኤርትራ ዝኸድዎ መንገዲ እንተሪኢኻዮ ክሳብ ክንደይ ኣብ ዝንቡዕ ኣካይዳ ነቲ ሻዕብያ ክሳብ ሕጂ ክርድእዎ ዘይከኣሉ፣ ከንብብዎ ዘይከኣሉ፣ ነቲ መንግስቲ ኤርትራ ክርድእዎ ዘይክእሉ ምዃኖም እዩ። ምክንያቱ ኤርትራ ነዊሕ ተመክሮ እዩ ዘለዋ። ምናልባት ንሳቶም ክህልዎም ኣይክእልን እዩ። ኤርትራ ኣብ ሰውራ ኣብ ናቕፋን ገለመለን ከለዉ፣ ወላ ሓንቲ ዘይብሎም ከለዉ፣ ሽዳ ተኸዲኖም፣ ሓንቲ ክዳን ከይቀየሩ፣ ሓንቲ መግቢ ከይቀየሩ፣ 30 ዓመት ተቓሊሶም፣ ብዘይ ዝኾነ ይኹን ዓቢ ናይ ወጻኢ ሓገዝ ናጽነት ዘምጽኡ ህዝቢ እዮም። They know already ከመይ ጌርካ ነገራት ተበርዕኖም። ናይ ሰውራስ ደሓን ቀሊል እዩ ነይሩ ክትብሎ ትኽእል ኢኻ። በዚ ናይ ሕጂ ዘሎ ሃገር ምሉእ ሒዝካ ከምዚ ዓይነት ተጽዕኖ ምስ ወረደካ ድማ ከመይ ጌርካ ትምክቶ ጽቡቕ ገይሮም ተመክሮ ድማ ወሲዶምሉ። ስለዚ ኣብ ኤርትራ ዘሎ መንግስቲ ኣብዚ ሕጂ ኮይንካ ክትሪኦ ከለኻ ኣይኮነን፣ እንተኽኢሎም ካብኡ ምተማህሩ ነይሮም። ከመይ ጌርካ ሽግራት ሰጊርካ ትኸይድ። ኣብ 93 እቲ ናይ ኤርትራ መለስ ዜናዊ መፅዩ ነቲ ቅዋም ናቶም ምስ ሃቦስ ምስ ረኣኽዎ ኢሉ እዚ ንኢትዮጵያ ፀገም ክፈጥረላ እዩ። ስለዚ ፀገም ምዃኑን ኢትዮጵያ በዚ ሕጂ ሕገ መንግስቲ ዝብልዎ ዘለዉ ምብትታና ዘይተርፍ ምዃና ስለ ዝፈልጥ ዝነበረ እቲ መንግስቲ ናይ ኤርትራ ከም ስትራተጂ ኣብ 2015 የማነ ገብረኣብ ኣብ ገለ ኮንፈረንስ ከም ዝበለ እዩ ዘይተርፍ እዩ ምብትታን ናይ ኢትዮጵያ። እዚ ኣብ ህወሓት ሲ ጀነራል ስብሓት ድማ ኣብ 2008 መስለኒ ኣብ ኮንፈረንስ ኢልዎም ወያነ ተመጢጡ ተተመት ከም ባለንቺና ተነፊሑ ተነፊሑ ተተኩሱ ንመቐለ ምኻዱ ይተርፎን ኢልዎም ነይሩ። Exactly ከምታ ዝበልዋ ናይ ግዜ ሕቶ ደኣ እምበር ከጋጥም ከም ዝኾነ ይፈልጡ ነይሮም። ኣጋጢሙ ድማ። ስለዚ ክንዲ ምንታይ ከጉርዑ ይኽእሉ፣ ክንዲ ምንታይ ክዛረቡ ይኽእሉ፣ ክንዲ ምንታይ ክፍክሩ ይኽእሉ፣ at the end of the day it's always the same. It will end up ኣብ ናቶም ሎስ፣ ናቶም ፀገም፣ ናቶም ክሳራ፣ ናቶም ውድቀት ጥራይ ከምፅእ ዝኽእል። ስለምንታይ ኤርትራ ንኢትዮጵያ ንኽትበታትን ኢላ ኣይኮነት ትብገስ ዘላ። ኤርትራ ሕጂ እውን ድሕሪ እቲ ናይ ፕሪቶርያ ዶ በሎ ዶ ዝብሎ ዘሎ ኣብቲ ውሽጣዊ ጉዳያት ከተተኩር ትፍትን ዘላ። ምስ ዓለም ዲፕሎማሲ ናታ ከተዕሪ፣ እቲ ተዓፅያቶ ዝነበረት ዝኸሰረቶ፣ ብዘይ ድሌታ ግን ዝኸሰረቶ ንዑ ንምትካእ ኣብ ጉያ እዮም ዘለዉ። እሶም ነዚኣቶም ኢግኖር ገይሮሞም እዮም። ኢግኖር ገይሮሞም ክብለኩም ከለኹ ግን ዓያሹ ኣይኮኑን። They have the right setup ነብሶም ንክከላኸል ዘድልዮም ዓቕሚ ኩሉ ገይሮም ኣለዉ። ምስ ፋኖ ኣለና፣ ኣጆኻ ፋኖ ክብሉ ትሰምዖም ኢኻ፣ ወይ ናይ ትግራይ ወይ ናይ ኢትዮጵያ ጉዳይ፣ ኢትዮጵያ ትብል ቃል እውን ከም ሽም ኣየልዓልዋን ኣለዉ። ዳርጋ ድሕሪ እቲ ናይ ፕሪቶርያ ሲ ከም ሓረግ እታ ኢትዮጵያ እውን ኣይትለዓልን እያ ዘላ። So they focused on the future. እዚኦም ሰባት ግን ናይ መጻኢ ራእይ ስለ ዘይብሎም ኣብ ሓሸውየ ናይ ኤርትራ ይነብሩ ኣለዉ። ሓንቲ እዚኣ ክንሰምዕ ሕጂ። ብዙሕ ግዜ ህዝብታት ምእንታ ሰላም ክረኽቡ፣ ዲሞክራሲ፣ ልምዓት ንኸውሕሱ እዮም ናጽነት ዝምነዩ። ኤርትራ ሃገር ካብ ትኸውን ርግጽ እዩ 30 ዓመት። ሓርበኛ መርሃይ ናበይ ናበለ፣ እንታይ ገዲፉ እንታይ ከበለ፣ ይዘከር ሎሚ እስከ ለዓለም። ሓርበኛ መርሃይት ናበይ ናበለት፣ እንታይ ገዲፋ እንታይ ከበለት፣ ትዘከር ሎሚ ንዘንት። ዛሬ ዓስቡ ክትመልስ፣ ህያውነቱ ስጋ ክለብስ፣ ኒሕካ ኣስርሓዮ መሬት ክምልስ፣ ኒሕካ። My goodness, these people. እዞም ናይ ሰውራሲ ክሬቲቪቲ ናቶም እውን ንበይኑ እዩ። እቲ ቪድዮ ኣቀዳድሓ ትርእይዎ ኣለኹም። መዓስ ተሰሪሓ እዚኣ ደርፊ ኣይፈልጥን እየ፣ ግን they are so creative። ብፍላይ ሙዚቃ ኣብ ሰውራ ዝሰርሕዎ ዝነበሩ ፍሉይ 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 ሊቅነት እዩ ነይርዎም። And I think ኣብ ካልእ ግዜ ክገልጸ እየ። I'm really impressed በቲ ኣሰራርሓ ናቶም። ብዩኤን ተመዝገበት ላዕላዊት ሃገር ኣላቶ። ግን ድሕሪኡ ዝኸዱ ክያዶ እንታይ እዩ ዝመስል? ምስቲ ንስኻ ዝሓለፍካዮ እቲ ናይ ሕዚ ነውግዖ ነበርና ናይ ህይወት ተመክሮኻ ኣሎ። ምስኡ ተተሓሒዙ ህዝቢ ኤርትራ ወኒንዎ ዘሎ ሃገር ናይ ብሓቂ ነጻነት ዘምጻሉ ድዩ? እቲ በብዓመቱ ዝኽበር ዘሎ መዓልቲ ነጻነት ተባሂሉ ዝዝከር ከ ከመይ ኢኻ ተስተማቕሮ? እንታይ ትርጉም ይህበካ ንዓኻ? ነጻነት ማለት እንታይ እዩ? ሕጂ እዚኣ ብልክዕ ነጻነት ህዝቢ ባዕሉ ዘምጽኦ ነጻነት እዩ። ማንም ኣየምጽኣሉን። ኤርትራ ትኽክል ነጻ ኣውጺእዋ እዩ ህዝባ ባዕሉ። ተዋጊኡላ እዩ፣ ተዋዲኡላ እዩ፣ ተሰዊኡላ እዩ። ምኽንያቱ ኤርትራ ኣብ ትሕቲ ኢትዮጵያ ትግዛእ ነይራ ንበል ወይ ከዓ ከም ሓንቲ ክፍለ ሃገር ተባሂላ ነይራ። ብዙሓት ደቃ ኣይኮኑስ እንስሳታታ ከማን ተቓሊሶምላ እዮም፣ ተሰዊኦምላ እዮም። ተረዲእክኒ? እታ ሃገር ከም ሃገር እታ መሬት ትበሃል ሃገር ኤርትራ ተባሂላ ካብ ትፅዋዕ 33 ደቃ ኣይኮኑስ እንስሳታታ ከማን ተቓሊሶምላ እዮም፣ ተሰዊኦምላ እዮም። ተረዲእክኒ? እታ ሃገር ከም ሃገር እታ መሬት ትበሃል ሃገር ኤርትራ ተባሂላ ካብ ትፅዋዕ 33 ዓመት ዘይኮነስ ካብቲ ሪፈረንደም ድሓር ብሕጋዊ ደረጃ እውን ረኺባቶ እያ። ሳላ ደቃ ማለት እዩ፣ ሳላ ህዝባ። ነታ መሬት ሓራ ኣውፂኦም እዮም ኤርትራውያን። እንኳን ሰባ እንስሳ ኣርማ ናይ ግመል ተሪኢኻ ሕጂ ግመል ዝገበሩ መስዋእቲ ንምዝካር እዩ ኣርምኡ። ኣብ ኤርትራ ኣብ ፓስፖርት ኣሎ ኤርትራ ግመል እዩ። ግመል ብዙሕ ተወፋይነት ገይሩ ነይሩ። ኤርትራ ብትኽክል ህዝባ ሓራ ኣውፂዋ ንኤርትራ። ተረዲእክኒ ኣለኺ? ህዝባ ተሰዊኡላ ሓራ ኣውፂዋ እዩ። ሃገር ኮይና ናታ ባጤራ ኣለዋ። ኤርትራ ኤርትራ እያ። ትኽክል። ህዝባ ኸ ነፃ ዶ ነብር ኣሎ እንተ ደኣ ኢልና ኩሉ ባዕሉ ክምልሶ ዝኽእል እዩ። ኩሉ ስነ ጥበበኛ ርእሶም፣ እታ ዓባይ ነፋሪት ትብል ደርፊ ትፈልጥዋ ተኾንኩም ኣዝያ ሰንሴሽን ዝነበረት እያ ኣብ ግዜኣ። መቸም ኣብዚ ናይ ትግራይ ወይ ኣብዚ ናይ ብራኸ ሾው ከድካ ዘሎን ዘየሎን ምዝራብ ንቡር እንድዩ። ካብኡ ናብኡ ግን ስነ ጥበበኛ ርእሶም ዝሃቦ እንተሓመቐ በቲ ኮመን ሰንስ ጀሚሩ ዘሎ። ኮመን ሰንስ ድማ ኤርትራ ህዝባ ተቓሊሱ ናፃ ገይርዋ። እታ ትሓትት ግን ኩሉ ግዜ ቤዚክሊ ክትርዳእ ትኽእል እያ። ትግራወይቲ እያ ኖ፣ እቲ ናታ ኣይዲዮሎጂ፣ እቲ ናታ መራሕቲ በዓል መለስ፣ በዓል ሱዛን ራይስ፣ ከምኡ እውን ካልኦት ኤሊት ናይቲ ሽዑ ግዜ ኣብ ልዕሊ ኤርትራ ዘውረድዎ ሓንቲ ግዜ ክትሓትት ኣይትርእያን ኢኻ። ዋይ ኤርትራ ከምዚ ዓይነት ፀገም ከጋጥማ ክኢሉ? What happened? ብመሰረቱ ድዩ እቲ ኣብ ኤርትራ ዘሎ መንግስቲ ካብ ንግሁ ጌጋ ፖሊሲ ስለ ዝነበሮ? ኖ። ክሳብ 98 ኤርትራ ሓንቲ ካብተን ፋስት ግሮዊንግ ኢኮኖሚስ ኣብ ኣፍሪካ እያ ነይራ። ብዝቐልጠፈ ትዓቢ ዝነበረት ሃገር እያ ነይራ። ስለዚ እቲ ኣብ ኤርትራ ዘሎ መንግስቲ actually they understand economy. And what happened እንድሕር ኢልካ፣ these people like መለስ happened. They are the obstacle. እቲ ፀገም ናይቲ ኤርትራ ከይትምዕብልን ንቕድሚት ከይትኸይድን ሓፂሮም ዝሓዝዋ እዚኣቶም እዮም ነይሮም። ስለዚ ባዕሎም ፀገም ኮይኖም፣ ዓቐበት ኮይኖም፣ ነታ ሃገር ሽግር ፈጢሮምላ ከብቅዑ፣ ሎሚ ከም ጲላጦስ ኢዶም ተሓፂቦም ድማ እንታይ ኮይነ እያ እዛ ሃገር እዚኣ እናበልካ 10 ግዜ ነቲ መንእሰይ ንክቑዝም። ኦፍ ኮርስ ናቶም ኣጀንዳ ከምኡ እዩ። ውድቀት ናይ ኤርትራ ፕሮሞት ክትገብር ክትክእል ኣለካ። ኤርትራ ዝወደቐት ሃገር እያ፣ ተስፋ የብላን። እቲ እንኮ ተስፋ ምስ ትግራይ ተሓቢርና ዓባይ ትግራይ እንተሓሲብና ጥራይ እዩ ናብ ዝብል ንክወስዱ እንድዩ። ግን ሸለል ኢልኩም ሕለፍዎም። ቅድሚ ዝተወሰነ ግዜ ነቲ ዘረብኦም ቁሩብ ሰብ መንእሰይ ኣታሊሎም የእምንዎ ነይሮም። ሎሚ ግን ኩሉ ሰብ ፈሊጥዎ እዩ። ጀስት ንዓኻትኩም ከማን ኣይሰርሓልኩምን። እቲ ንስኹም ናብ ኤርትራ ትምነይዎ ንዓኻትኩም ኣብ ኢትዮጵያ ኣይሰርሓልኩምን። ኣብ ኣምሓራ ይባላዕ ኣሎ ሰብ፣ ኣብ ኦሮሞ ይባላዕ ኣሎ፣ ኣብ ትግራይ ዘሎ፣ ትግራይ ዘላቶ ማንም ዝምነየ የለን። ፖለቲካዊ ሕንፍሽፍሽ ኣብቲ ዓዲ ዘሎ ኣብ ዝኾነት ሃገር ኣይትምነዮን ኢኻ። ስለዚ ካብዚኣቶም ቀኒእካ ክትወስዶ ትኽእል ነገር የለን። ታንክስ ጋድ እቲ ሪያሊቲ ኣብ ቅድሜና ስለ ዘሎ ዝተሰወረ ነገር እውን ስለ ዘይኮነ፣ እንተኾነ ኣብ ናቶም ፀገም ፎከስ እንተዝገብሩ ዝሓሸ ኮይኑ ይስምዓኒ፣ ንጉርብትና እውን ዝሓሸ ምኾነ። እዚኣ ሰሚዕና ክንውድእ ኢና። ቆላ እዩ፣ እከለ ወዲ ከበሳ እዩ፣ እከለ እስላማ እዩ፣ እከለ ክስታና እዩ፣ እከለ ወዲ ኣውራጃ እከለ እዩ፣ እከለ ወዲ ቀቢላ እከለ እዩ። ካሊእ ይትረፍ ኣብ ውሽጢ እተን ቀቢላታትን ገዛእ ርእሰን ኣይኮነን። ንሕና ሳሆ ሓንቲ ኣይኮነትን፣ ክልተ ሰለስተ ሳሆ እዩ ዘሎ። ዓሳውርታን ሳሆን ዝበሃል ኣሎ። ኣይፋሉን። ቢለን እውን ሓንቲ ቢለን ኣይኮነትን፣ ሰለስተ ቢለን ኣሎ። ነገድ ዝበሃል ኣሎ፣ ታውቀ ዝበሃል ኣሎ፣ ታርቀ ዝበሃል ኣሎ። ክሳብ ከምዚ ዓይነት ደረጃ ንህዝብና ንምክፍፋል ዝሰርሑ ብቁፅሪ ኣፃብዕ ዝቁፀሩ ሃሱሳት ከም ዘለዉ ኣይጠፍኣናን። ወዲ ቆላ እዩ፣ እከለ እንታይ የርእየኩም? ፕሬዚደንት ኢሳያስ ኣብዚ ኣብ 89 ድዩ ገለ እዩ። They are very young people. ክንድኦም ዝኾኑ፣ ፕሬዚደንት ኢሳያስ ኣብ ኣስመራ ተወሊዱ ዝዓበየ እዩ። Let's say ዓሊ ሰይድ ዓብደላ መንእሰይ እዩ፣ ንእሽተይ እዩ። ብዛዕባ ኤርትራ እዞም ሕጂ ኣብ ደንበ ተቃውሞ ኮይኖም፣ ተቃወምቲ ኮይኖም ዝዛረቡ ዘለዉ፣ I don't even know ንኤርትራ ብዕምቆት ይፈልጥዎ ዶ? ነቲ ህዝቢ ኤርትራ ሲ ብዕምቆት ይፈልጥዎ ዶ? ከማን ይጠራጠር እየ ኣነ። ስለ ዘይፈልጥዎ እዮም እቲ ዘረባ ዝዛረብዎ እየ ዝብል ኣነ። ምክንያቱ ሓደ ሰብ ንኤርትራ ብዕምቆት ክፈልጣ ክኽእል ኣለዎ፣ ክመርሓ እየ ወይ ከድሕና እየ ክብል እንተኮይኑ። እዚ እቲ ዕምቆት ናይቲ ኣፍልጦ ናቶም እውን ካብዚ ዘረባ ናቶም ትፈልጦ። ምክንያቱ ኣነ ካብቶም ውሑዳት ህዝቢ ስለ ዝመፃኹ፣ ማለት 2% ናይ ሃገር ትሕር ኮይንካ ውሑድ ኢኻ ኣብቲ ሃገር። ስለዚ ነቲ ናይ ብሌን ኤግዛክትሊ እቲ ዳይናሚክስ እውን ፅቡቅ ገይሩ እዩ ዝርድኦ። ዝበዝሐ ኤርትራዊ ከጋንና ኣይደልን እየ። ብሌን እንታይ እዮም፣ ኣብ ውሽጦም እንታይ ዓይነት ኣሎ ኣይፈልጦን እዩ። That's why ረጊፅዎ ክኸይድ ዝደሊ። ግን you need to understand every part of the society ምእንታን ንዑ ንኩሉ ዝኸውን ፖሊሲ ንክህልወካ። ብሓፈሻ ግን ናይ ሎሚ ኣርእስቲ ነዊሕ ግዜ ከይደ ስለ ዘለኹም ኣብዚ ክውድእ። ፕሊስ ኣብዚ እዋን እዚ ንቅሓት ናይ መንእሰያትና የድልየና ኣሎ። ብወገን ደቡብ ካብ ትግራይ ዝመፅእ ዘሎ ሓደገኛ ኣተሓሳስባን ፕሮፓጋንዳን ድማ ከነስተውዕለሉ ኣለና። ምክንያቱ ኩሉ እቲ ዕላማ ነታ ደሓን ዝኾነት ሃገርና ንምፍርራስ፣ ነቲ ተሃኒፁ ዘሎ ኩነታት ንምእላይ እዩ። ተሃኒፁ ዘሎ ሃገራውነት፣ ተሃኒፁ ዘሎ ሓድነትን ምክብባር ናይቲ ህዝቢ ክንጥንቀቐሉ ኣለና እናበልኩ ናይ ሎሚ ኣርእስቲ ኣብዚ ክውድእ። ደጊመ ርሑስ በዓል ዒድ ኣል ኣድሓ ንኩልኻትኩም ኤርትራውያን፣ ከምኡ ድማ ንኣመንቲ ምስልምና ኣብ ሙሉእ ዓለም ዘለኹም። ላይክ ግበሩ፣ ሰፖርት ግበሩ። ናትኩም ደገፍ፣ ናትኩም ርእይቶ ድማ ኣብ ኮሜንት ሰክሽን ግደፉ እናበልኩኹም ምስዚኣ ጥዕምቲ ሜሎዲ ክገድፈኩም እየ። ተንጠልጢልካ ሎሚ መዓስ ኮይኑ ዋዛ ተፋሊምካ እንዲኻ ብብረት መፍራዛ ስዒርካዮም ዲኻ ብውሽጥን ብደገን ሓቂ ናትካ ዓቢ ኣነ በል ተሓበን ኣነ ይብል ኣንታ ሓደ ልቢ ኣነ ይብል ኩሉ ናትካ ዓቢ ኣነ ጌጋ የብሉን ኣበሳ ኣነ ይብል ጓዝን ከም ኣንበሳ ኣነ ይብል ኣንታ ኤሪትራዊ ኣነ ይብል ጸበባ መርሃዊ ኣነ ጌጋ የብሉን ኣበሳ ኣነ ይብል ጓዝን ከም ኣንበሳ።